ደሃይ ኤሪ 9 ሜድያ። ተፈታዊ ሕብሪ ኣፍሪቃዊ ቆርበት። ተፈታዊ። ሰላም ዝኸበርኩም ተኸታተልቲ ናይዚ መደብ፣ ከመይ ትኾኑ? ኣብ ኤሪ 9 ሜድያ ኣለኹም። ንሎሚ መዓልቲ ከምቲ ሶሻል ሜድያ ብሒትዎ ዘሎ ጉዳይ ስኒት ሃብተኣብ፣ እዛ ምልክዕቲ ሓፍትና ኤርትራዊት ሞዴል ብደረጃ ዓለም ንኤርትራ ንፈለማ ግዜኡ ተወዳድር ዘላ፣ ለባም ትዕግስተኛ ምዃና ከዓ ፈለጥታ ይገልፅዋ። ኣርሒቓ ትሓስብ ምጭውቲ ሓፍትና ስኒት ሃብተኣብ ንዓኣ ብደለና ሓሳባት ኣጆኺ ክንብላ ኣብ ጎና ከም ዘለና ንምግላፅ ኤሪ 9 ሜድያ ሰባት ከተዘራርብ ናብ ጎደና ሓርነት ንወፅእ ኣለና። ሕጂ ኣብ ጎደና ሓርነት እዩ ዘለኹ። ጎደና ሓርነት ጥዑም እዩ። ጥዑም ቃላት ንስኒት ክብዋ ከዓ እዚኦም ዓዲመ እዮም ዘለኹ ተስፋ ገብር። ናብ ሙሉእ ትሕዝቶ ከስግረኩም እየ። ተኸታተሉኒ። ናብ ኩሉ ክባፃሕ ሳብስክራይብ፣ ሼር፣ ላይክ፣ ምስ ኮመንት ብምግባር ዘርግሕዎ። ናብ ሙሉእ ትሕዝቶ ከብለኩም እየ። ሰናይ ምክትታል። ሕጂ ምሳይ ሄኖክ ኪዳነ ኣሎ፣ መምህር ናይ ዲዛይን፣ ናይ ብሓፈሻ ኣብ ስነ ጽባቐ ዝነጥፍ ኣርቲስት እዩ። ሄኖክ፣ እንኳዕ ደሓን መጻኻ። ሰላም፣ እንኳዕ ደሓን ጸናሕካ። ከመይ ቀኒኻ? ብጣዕሚ ጽቡቕ። እስከ ምስ ስኒት ዘለኩም ሌላ ክንጅምር። ኦኬ፣ ምስ ስኒት እኳ ዳርጋ ብማሕበራዊ ሚድያ ኢና ንፈልጣ ነርና። ኣብቲ ዳርጋ ካብቲ ናትና ሰዓብትን ኮይንና ምስ ዘለና ሞያ ናይ ዲዛይን ይኹን ናይ ሞዴሊንግ ይኹን ብዙሕ ግዜ ንስዕባ ንከታተላ ነርና ማለት እዩ። ብዓብዪ ኸ እዚ ኣብዚ ሃገር መፅያ ከላ ክልተ መዓልቲ ፅቡቕ ሃዋህው የሕሊፍና። ዝኾነ መልእኽትን ዝኾነ ሓበሬታን ሂብናያ እውን፣ ከም ውፅኢቱ ድማ ኣየሕፈረትናን። ኣብ ፅቡቕ ደረጃ ኸ ንረኽባ ኣለና ማለት እዩ። እስከ ንስኒት ግለጻ፣ ካብቲ ተዓዘብካያ ሓፂር ክኸውን ይኽእል ነዊሕ፣ ከመይ እያ ስኒት? ኣብ ሞዴል ክንዛረብ እንተኾና ኩሉ ግዜ ንሓንቲ ሞዴል እንታይ የድልያ? ኢንተርናል እንደ ኤክስተርናል ቢዩቲ የድልያ ማለት እዩ። ደጋውን ውሽጣውን ፅባቐ ሞዴል ኮይንካ ክትዕወት ኮንካ ማለት እዩ። ስኒት ከ ኣብ ኢንተርናል እንደ ኤክስተርናል ቢዩቲ ኣብቲ ደጋውን ውሽጣውን ፅባቐ ካብ 100 ወላ 110 እንተሃብኳ ፀገም ዘለዎ ኣይኮነን። ልዕሊ ዓቐን እቲ ናታ ዘለዋ ኣብቲ ናይ ሞዴሊንግ ኣብቲ ደጋውን ኣብቲ ውሽጣውን ፅባቐ ዘለዋ ብጣዕሚ ፅቡቕ። ካብ ኩሉ ከዓ እቲ ኣብ ልዕሊ ደቂ ሰባት ዘለዋ ርህራሄን ፍቕርን ኣብቲ ዘሎ ንፅጉማትን ንሕሙማትን ንጥዕናዊ መዳይ ክትድግፍ ብምኽኣላ ንዑ ሓሳብ ሒዛ ንኤርትራውያን ከተተባብዕ ብምንታይ ብምኽኣላ ኣዝየ እየ ሕጉስ። በቲ ሰብኣውነት ኣዝያ ሰብኣውነት እያ ዘለዋ ሰብ ኮይና ረኺበያ ማለት እዩ። ብመልክዕ እውን ምጭውቲ እያ። ዋ፣ ብጣዕሚ ዝወዳደራ የብላ። ምጭውቲ እያ ስኒት፣ ብጣዕሚ ፅብቕቲ እያ። እዋ፣ ብጣዕሚ፣ ብጣዕሚ፣ ብጣዕሚ። ከም ዝበልና ኣብቲ ደጋዊ ፅባቐ፣ ቁመታ፣ ቅርፂ ኣካላታ፣ ብሓፈሻ ከለራ፣ ሕብረ ቆርበታ፣ ኩሉ ንሞዴል ብቕዕቲ ኤርትራዊት ኢለ ምገለጽክዋ። ናይ ኤርትራውያን ብዙሕ ጽባቐ እዩ ዘሎ። እዚ ገጽ፣ ኣልባሳት ገለ ከይበጻሕና፣ እሱ ንእስ ዝበለ እንድዩ። ብኻልእ እውን ጽባቐ ኣዝዩ ብዙሕ ጽባቐ እዩ ናይ ኤርትራውያን እዩ ዘሎ እሞ፣ ንኤርትራውያን ደቂ ኣንስትዮ ከመይ ትውክል ስኒት? ንኤርትራውያን ደቂ ኣንስትዮ እቲ ቀዳማይ እቲ ዝበልኩኻ ርህራሄ ወዲ ሰብ፣ ጓል ሰብ ምዃና፣ ደቂ ሰባት ምዃንና ተርእዮ ፍቕሪ ማለት እዩ። ካልኣይ ከኣ ንዓና ሓደ ዓቢ ደርዕን ሓበንን እዩ ማለት እዩ። ከም ንፈልጦ ኣትሌት ዘርእሰናይ ታደሰ ተጀመረ፣ ብድሕሪኡ እውን ቢንያም ግርማይ እውን ኣብ ደረጃ ዓለም ኣስሚርና። ሕጂ እውን ስኒት ከኣ ናትና ኣምባሳደር ኮይና፣ ወኪል ኮይና፣ ደቂ ኣንስትዮ፣ ናይ ደቂ ኣንስትዮ ወኪል ብምዃና ኣዝየ እየ ሕቡን፣ ብጣዕሚ መግለጺ የብላ። ጽቡቕ። እስከ በዚ ኣጋጣሚ ንኹሉ ኤርትራዊ ጥራይ ዘይኮነስ፣ ብዛዕባ ኤርትራ ጽቡቕ ዝምነ፣ ብዘየገድስ ማለት ነቲ ብዛዕባ ኤርትራ ኣፍልጦ ዘሎ፣ ዝድግፋ ዘሎ ህዝቢ እንታይ ኢኻ ትብሎ? ኣነ እኳ ዝብሎ እንታይ፣ ኩሉ ግዜ ኤርትራውነት ክቡር መንነት እንዲ፣ ኩሉ ግዜ ኣንሕና ኸኣ ነቲ ሞያና ክነዕቢ ተኾና፣ ነቲ ሃገርና ክነስሚ ተኾና፣ ነቲ ሃገርና ክነጸውዕ ተኾና፣ ኩላትና ኣብ ዘለና፣ ኣብ ውሽጥን ኣብ ወጻእን ከምቲ ሒዝናዮ ዘለና ደረጃ ፕላትፎርም ካብዚ ንላዕሊ ክንዓቢን ክትውስኸሉ ማታን ኣብቲ ናታ ቲክቶክ፣ ኣብቲ ናታ ኢንስታግራም፣ ኣብቲ ናታ ኣካውንት ከኣ ላይክን ሳብስክራይብ እንዳገበረ ነቲ ናታ ፕላትፎርም ክነዕብዮ ይምሕጸን ማለት እዩ። ምኽንያቱ ናይ ስኒት ዓወት ጥራሕ ዘይኮነ ናይ መላእ ኣፍሪቃ ሓበን እዩ፣ ዓወት እዩ። ናይ ሙሉእ ህዝቢ ኤርትራን ናይ ሙሉእ ደቂ ኣንስትዮ ኤርትራን እንታይ ዝበሃል እዩ ማለት እዩ። ያላ ስኒት ስኒትና እያ፣ ቮት ንግበር፣ ኩልና ነድምጽ። ያላ ስኒት ቀሪባ ኣላ፣ ካብተን ዝለዓለ ደረጃ ረኺበን ዘለዋ ሞዴላት ክትከውን በቂዓ ኣላ። ተሪፋታ ዘላ ቁሩብ እያ። ነዚኣ ተሪፋታ ዘላ ንሓግዛ። ኩልና ቮት ዘይገበርና ቮት ንግበር። ኣዝየ የመስግነካ፣ የቐንየለይ። Thank you። የቐንየለይ። Thank you። ኣረ፣ እሺ፣ thank you። ኣብ ዓወት ተራኽበና። ኣሜን። ብርዒ ስገም ኣጻብዕታ ሳዕሪ ለይለይ፣ ሳዳ መሶብ ሽምጣ ሽቦ ጸጉራ ሃረይ፣ መሪጸያ ኣለኹ ኣነ ጓል ሃገረይ ደቂ ዓዲ። ቀጺለ እውን ሓንቲ ጋሻ ናባኹም ከብላ እየ። ኣብዚ ናይ ሞዴል ኤንድ ዲዛይን ብሓፈሻ ኣብቲ ሞያ ተመክሮ ዘለዋ ሓፍትና ናብዚ ዓዲመያ ኣለኹ። ርግኣት ሃብተ፣ ሞዴል፣ ዲዛይነር፣ ተዋሳኢት፣ ሆስቱ ብዙሕ ሞያ እዩ። ብጣዕሚ ማልቲፕል ፕሮፌሽን እዩ። ዓዲመያ ኣለኹ። ርግኣት እንኳዕ ደሓን መጻኺ። ኣላ ኣብዚ ቀረባ እያ ዘላ። ከመይ ቀኒኺ? ኣምላኽ ይመስገን። ሓንደ ቀኒኺ? ከመይ ቀኒና? እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ኩሉ ሰላም? ሰላም። እዛ ሃዋህው መቸም እንታይ ኣሎ ፈጢርኪ ኣለኹ ምሽ? እዋ። ብዛዕባ እንታይ እዩ ዘሎ? እዚ ሃዋህው ለንቅነ ዘለናዮ ቀኒናዮ ዘለና እውን ብዛዕባ ስኒት ሓፍትና ሞዴል ስኒት። ስኒት ሃብተኣብ። ሞዴል ስኒት ሃብተኣብ ዘሎ ሃዋህው ኣዝዩ ደስ ዘብል እዩ ዘሎ። ኣይ ሆፕ ይቐጽል ኣሎ። ኤርትራውያን ምጭዋት እንዲና ብስኒት ሃብተኣብ ከዓ መሊስና ጨው ክንውስኽ ኢና ምሽ? ሓቀይ ዶ? ጨው ጥራይ ዶ? ጨው ክንውስኽ። ንስኒት ኣፍልጦ ኣለኪ ድዩ? ትፈልጥያ ዲኺ? እወ፣ ኣብ 2024 ዝነበረ ውድድር ሚስ ኣፍሪቃ ኮይና ተዓዊታ ነይራ። ግን ሕጂ እውን ኣብ መፋነዊ ተራኺብና ነይርና። ብጣዕሚ ኣዝዩ ደስ ዘብል ሓበን ውሽጣዊ ጽባቐ እውን ኣለዋ። ስኒት ሓንቲ ደስ ምረላ ነጥቢ ናታ ደስ ትብለኒ። ብጀካ እቲ ደጋዊ ጽባቐኣ ውሽጣዊ ጽባቐ እውን ኣለዋ። ኣተሓሳስባኣ ርኢናዮ ኣለና። ኣብ ምንታይ ቆላሕታኣ ኣዝያ ዝመሰጠትኒ ሞዴል እያ። ኤርትራውያን ምጭዋት እንዲኺ፣ ንስኻስ ምጭውቲ እንዲኺ፣ እንታይ ደወጻኪ? Thank you፣ የቐንየለይ። ጽብቕቲ እንዲኺ። የቐንየለይ፣ thank you። ኮፍ ኢልኪ ሽዑ ሻሂ ሰቲኽን ምስ ስኒት? እታ መፋነዊ ናይ ሻሂ ገለ ግዜ ኣይነበረትናን። ንእሽተይ ምስ ኣዕላል ጌርና፣ እንጆይ ጌርናያ፣ ኣፋኒናያ። እንታይ ትዝክሪ ካብ ቃላታ? ካብ ቃላታ ኣነ ነዞም ኦቲዝም ኣድህቦ ገይረ ኣምላኽ ኣብቲ ዝብጻሕ ተብጽሕኒ ዝበለት ኣላ። ኣብኦም እየ ዝያዳ ቆላሕታ ክትገብር፣ ቤት ትምህርቲ ክትከፍት፣ ዝያዳ ኣብቶም ጽጉማት ወይ ከምዚ ዘይተስተብህለሎም ኣድህቦ ምግባር ብጣዕሚ ከምዚ ኣዝዩ ዝሰሓበኒ ማለት እዩ ውሽጣዊ ጽባቐኣ። ዋላ ሓንቲ ዋላ ክገልጾ እውን ኣይክእልን እየ። ቀጽልዮ ጥራይ እየ ዝብላ። ኣብ ጎንኺ ኣለና። ጽቡቕ። ሰብ ካብታ ቀንዲ መለለይኡ ሕልሙ እዩ፣ ሓሳባቱ እዩ፣ ራእዩ እዩ። ስለዚ ስኒት በቲ ዘለዋ ናይ ሰብኣውነት ሁማኒቲ ኣዝያ ትልለየሉ ባህሪ እዩ። እዛ ትፈልጣ ሓፍትና ርግኣት ሃብተ እውን ከምኡ እያ ክትብለና ጸኒሓ። እስከ ጽባቐ ናይ ስኒት ኣበይ እዩ ዝያዳ? ጽባቐ ናይ ስኒት እቲ ደጋዊ ኣምላኽ ሂብዋ ከምቲ ዝረኣኹሞ፣ ስኒት ኣብ ኣይኮነትን እያ፣ ቁመናኣ ጽብቕቲ እያ፣ ደጊኣ ብጣዕሚ ውድእቲ እያ። ኤጌን ውሽጣዊ ጽባቐኣ ሞር በቃ ኣተሓሳስባኣ ብሪላንት እያ፣ እሞ ንእሽተይ እያ። I don't know። መግለጺ ውሕደኒ እዩ፣ ከይውሕደላ። ኬፍ ዘለዋ። ብጣዕሚ። ውድእቲ። ቤላ። ጽቡቕ። ኩሉ ኤርትራዊ ኣብ ውሽጥን ኣብ ደገን ዘሎ ብዛዕባ ኤርትራ ኣፍልጦ ዘለዎ ሰብ ንስኒት ይሕግዛ ኣሎ። እቲ ዘይሕግዛ ዘሎ ሓበሬታ ዘይበጽሖ ክኸውን ይኽእል፣ ቮት ንምግባር ግዜ ዝሰኣነ ክኸውን ይኽእል። እንታይ ክትብልዮ ብሓፈሻ? ነቲ ዝመርጽ ዘሎን ነቲ ዘየድመጸ ዘሎን እንታይ ክትብልዮ? እንታይ ኣለኪ መልእኽቲ? ኣነ ክብሎ ዝደሊ ዝተረኺቡ ዘሎ ማለት ቀሊል ጻዕሪ ኣይተገበሮን፣ ቀሊል እውን ኣይኮነን። ሚስስ ኣፍሪቃ ወዲኣስ ሚስስ ዓለም እያ ትወዳደር ዘላ። ሶ ነዚ I don't know፣ ምሽ ውሽጥኻስ ብጣዕሚ ዝትንክፍ ነገር እዩ። እሞ ብልጽቲ ጓል፣ ስማርት ጓል፣ ደጊኣ ጥራይ ዘይኮነ ውሽጣ ጽባቐ ዘለዋ። ሕጂ ሓንቲ ሞዴል ክንብል ከለና ኣምባሳደርና እያ። ስፔሻሊ ንደቂ ኣንስትዮ ኣምባሳደር ናትና እያ። ኣምባሳደር ናትና እንታይ ዓይነት እያ ክትብል ከለኻ ኣዝያ ምሽ ከምዚ ሰባት ጎደሎ ኣለና እንዲ ግን እዚኣስ እንድዒ ኣነ ኣዝያ መሊኣ ፌስታትና። ሶ እዚ ከይሓልፈና ቮት ክንገብረላ ንስኒት እቶም ዘይሰማዕና ዘይበጽሓና ሓበሬታ ሓቂ ከምዚ ዝበልካዮ በቃ ንስኒት ሲ ብውሽጢ ልብና ቮት ክንገብረላ ብስምዒት ከነተባብዓ ክንሕግዛ በቃ እላበዎ። ምርቓ ክትምርቕ ዕድሜኻ ኣኺሉ ድዩ? ኣኺሉ ዕድሜኺ? ናይ ኩላን ብልቢ ተመሪቕካ በጺሑ። እስከ እንታይ ኢልኪ ምመረቕክያ ንስኒት እስከ? ኣብ ዝደለኽዮ ሓሳብኪ የስምረልኪ። ሓሳባ ኣዝዩ ሰፊሕ እንድዩ ዘሎ። ሓሳባ ሰሚሩስ ክሪኦ ይደሊ። ኣነ ክንዲ ስኒት ኮይነ ኣሜን። ኣሜን። ስኒት ተቐቢለልኪ ኣለኹ ምርቓኺ። ናባኺ ከዓ ሸር ክብላ እየ። በዛ መደበ ገይረ ብኤርናይን ሜድያ ገይረ ሸር ክብለልኪ ኣለኹ ተቐበሊ። ኦኬ፣ ኣብ መወዳእታ መልእኽቲ እንታይ ኣለኪ? ኣነ ብዛዕባ ሞዴል፣ ብዛዕባ ዲዛይንን ሲ እንታይ ኢኺ ክትብሊ ትደልዪ? ኣነ ክብል ዝደሊ ሞዴሊንግ ኩሉ ግዜ ስቴጅ ደይብካ፣ ኣነ ከም ዲዛይነር ከም ሞዴል ኮይነ ክሪኦ ከለኹ ነቲ ክዳውንቲ ተዳልዎ እሞ ሓንቲ ንዕኡ ትበቅዕ ጓል ኣንስተይቲ ኣምጺኻ ነቲ ክዳን ከዲንካ በቲ ተሰሪዑ ዘሎ ክራይተርያ ኣለና፣ በቲ ክራይተርያ ልክዕ ተኸቲልካ ሓንቲ ሞዴል ተቕርባ እሞ ሾው ተቕርብ፣ ጽባቐ ናይ ክዳውንቲ ተቕርብ። መጠኑ ከዓ ምሁራት ክኾና ኣለወን፣ ኣተሓሳስበን ብሱል ክኸውን ኣለዎ። ኤጌን ምሽ ከምዚ ደጋዊ ጽባቐ ጥራይ ዘይኮነስ እንኮላይ ውሽጣዊ ጽባቐ። ሶ ክልቲኡ እንተተሓዊሱ እዩ ዝደምቕ እቲ ጽባቐና እሞ ኣነ ንደቂ ኣንስትዮ ኣሕዋተይ፣ በቃ ኣምባሳደርና ንሪኣ ኣለና። ኩላትና ከምኣ ክንከውን ከዓ እላቦ ማለት እዩ። ርግኣት ሃብተ ሞዴል፣ ዲዛይነር፣ ተዋሳኢት፣ ሆስት፣ ኣዝየ ስለቲ ዕድሜና ኣኽቢርኪ ምምጻእኪ፣ ምቁር ሓሳባት ምስ ናይ ምቕሉል ምሃብኪ የመስግነኪ። ንስቲ ዓወት ንምነየላ። ዓወት ንምነየላ። ሶ ኣነ ሓንቲ ክላበዋ ደሊ ከዓ ደጋጊመ ቮት ንግበረላ። ቮት ንግበረላ ኩልና። ቮት ንግበር። ቮት ከዓ ኣየድክምን እዩ፣ ግዜ ዝወስድ ኣይኮነን። ቮት ንግበር። ደጊመ ከዓ ነዚ ዕድል ዝሃብኩምኒ ከዓ የቐንየለይ። Thank you. Thank you. Thank you, ርግኣተይ። Thank you. Thank you. Thank you. ተፈታዊ ሕብሪ ኣፍሪቃዊ ቆርበት ፈተኹ ክኣነ። ኣብ ጎደና ሓርነት እዩ ዘለኹ። ብብዝሒ ደቂ ኣንስትዮ እየ ዘዘራርብ ዘለኹ። ምክንያቱ እቲ እዚኣ ንሕግዛ ዘለና ሓፍትና ጓል ኣንስተይቲ ኮይና ሞዴል ስኒት ሃብተኣብ፣ ናይ ኣፍሪቃ ሓሊፋ ብደረጃ ዓለም ንኤርትራ ንፈለማ ግዜ፣ ከተስምያ ትሓስብ ዘላ ቀሪባ እውን ዘላ ሞዴሊስት ሓፍትና እያ። ስኒት ሃብተኣብ ጉዳያ እዩ ዘዘራርበና ዘሎ፣ ጉዳይና ስለ ዝኾነ፣ ጉዳይ ናታ ጉዳይና እዩ፣ ሓፍትና ስለ ዝኾነት። ስለዚ ኣብዚ ምሳይ ሕጂ ዓዲመያ ዘለኹ፣ ሞዴል ሰሎሜ ስምኡን እያ። ሰሎሜ ሓሳባታ ክንሰምዓ ኢና። ናብኣ ክብለኩም። ሰሎሜ እንቋዕ ደሓን መጻኺ። ከመይ ቀኒኺ? ከመይ ኣለኹ ኣስመራ? ሰናይ፣ ኣምላኽ ይመስገን። ክሊማ ናይ ኣስመራ ከም ሰዓት ከመይ እዩ? ብጣዕሚ ጽቡቕ። ጥዑም ዶ? እቶም ኣብ ደገ ዘለዉ ኣሕዋትና ጀባእ ንዕመም ንጽምብሎም ኣለና። ክቐንኡ መታን። ከመይ? እስከ ብዛዕባ ስኒት ሃብተኣብ ቅድሚ ሕጂ ሓበሬታ ኣለኪ ድዩ? ብክስታይ ብውልቂ ታሽሙ ካርክብ እኳ እንተዘይብልና ማስ ሚድያ ግን ይከታተል እየ። ሚስ ዩኒቨርስ ምስ ኮነት፣ ሚስ ኣፍሪቃ ምስ ኮነት፣ ሚስ ዩኒቨርስ ምስ ኮነት 2024 ብጣዕሚ እየ ከዓ ደድንቓ፣ ካብተን ቀዳመይቲ ኣድናቒት እየ። እስከ፣ ናይ ስኒት ጽባቐኣ ኣብ ምንታይ ኮይኑ ይረኣየኪ? ካብቲ ኣብ ሜድያ ዝተኸታተልክዮ ወይ ዕላል ዝሰማዕክዮ ሲ ኣብ ምንታይ እዩ ጽባቐኣ ስኒት? ኩሉ ሙሉእ እንድህዋ፣ ቀንዲ ግን ብጣዕሚ ዘድንቖ ውሽጣዊ ጽባቐ ኣለዋ። ጠባያ ይኹን እቲ ባህላ ዘይትርስዕ ብምዃና፣ ብሓፈሻስ ኩሉ ነገራ እቲ ደጋዊ ጽባቐ ኣሎ እንድዩ ኣብ ቦትኡ፣ ግን እቲ ውሽጣዊ ጽባቐ ከዓ ቀንዲ ደምዝነካ ውሽጣዊ ጽባቐ ከዓ እንድዩ። ስኒት ከዓ ውሽጣዊ ጽባቐኣስ ሙሉእ እዩ በቃ። ንዓናስ ከም ኤርትራዊት ምልእቲ እያ። ጽቡቕ። እስከ ሓንቲ ሞዴል ክትኮኖ ኣለዋ ኢልኪ ትሓስብዮ ወይ ትሓልምዮ፣ እስኹም ትሰርሕሉ ዘለኺ ትብህግዮ ንመጻኢ ብምሉኡ ኣብ ስኒት ኣሎ ኢልኪ ትኣምኒ ዶ? እወ፣ ኣሎ። ተዘይህሉ ከዓ ኣብዚ ደረጃ እዚ ትስከፊ ከይትህልዊ። ኣጆኺ፣ ኣይስከፍን እየ። ኣለዋ። ኣለዋ፣ ሙሉእ እዩ ዘለዋ። ምክንያቱ እዚ ኩሉ ሓሊፋ እያ መፂኣ። ክንደይ ዓይነት መሰናኽላት ዘጋጥማ ነይሩ። ከም ኤርትራዊት መጠን እቲ ምስቲ ባህላ ዘይከይድ ገለ ብዙሕ ነገራት ዘጋጥማ በዲሃቶ ግን ኣብ ደረጃ እዚ በፂሓ ኣላ። ኣጆኺ ክብል ድማ ክብላ ይደሊ። ደሓን ናይ ለባማት ኢና ጌርናያ፣ እቲኣ ናይ ባህላ ገለ ኣንጻር ባህላ ዝተሓተቶ ገለ ሓጺር መጺር ገለ መለ ክሰግራ እንደ ደልየ ነይረ። ሰሎሜ ግን ኣዘኻኺርክኒ፣ ደሓን ንሳ ኣይትኸይድን እያ፣ ሰጊራታ ከኣ ኣላ። ሸጥ መዓንጣ ከም ኣዴታታ ምሽ? እዋ። ናይ መን ደኣ ክትወስድ? ጽባቐ ጥራይ ዘይኮነስ ሸጥ መዓንጣ። ዋርሳይ እንድያ ናይ መን ደኣ። ቤላ ሰሎሜ ሓፍተይ፣ እስከ ሕጂ ኣብ መወዳእታ ነቶም ዝድግፉ ዘለዉ ኤርትራውያን ኣብ ውሽጥን ኣብ ደገን ዘለዉ ጥራይ ዘይኮኑስ ብዛዕባ ኤርትራ ጽቡቕ ዝሓስቡ፣ ጽቡቕ ዝምነዩ መሓዙት ኣብ ውሽጥን ኣብ ደገን ኮይኖም ቮት ዝገብሩ ዘለዉ ኤርትራውያን ክኾኑ ይኽእሉ፣ ወጻእተኛታት ክኾኑ ይኽእሉ፣ ብዛዕባ ኤርትራ ሓበሬታ ዘለዎም ከመይ እዮም ክሕግዝዋ ዘለዎም? ከመይ ኢና ክንሕግዛ ዘለና? በዚ ናትና ቮት ብናይ ኤርትራውያን ኣብ ደገን ኣብ ውሽጥን ዘለዉ ብናቶም ቮት እያ ከዓኒ ኣብዚ ደረጃ እዚ በፂሓ ዘላ። ሕጂ እውን ቮት ናትኩም ቀፅልዎ። ንሲኑ ሓፍተይ ኣብ ዝለዓለ ደረጃ ንክትበፅሕ ኣተባብዕዋ፣ ኣጆኹም በልዋ። ንሕና እውን ብወገንና ክነተባብዓ ኢና። ኣብ ኣሰር ክለና ድማ ክብላ ይፈቱ። ከም ሰሎሜ ትብሎ ዘላ ስኒት ንኤርትራ ጥራይ ዘይኮነት ትውክል ዘላ፣ ንኣፍሪቃ እያ ትውክል ዘላ። ስለዚ ኩሎም ኣፍሪቃውያን ያላ ስኒት ናብ ቅድሚት ክትወፅእ ቮት ንግበር። ቮት ቀላል እያ። ስኒት ዝሓለፈቶ ጉዕዞ ግን ቀሊል ኣይኮነን። ስለዚ ንድሕሪት ክትምለስ ስለ ዘይብላ ኩልና ቮት ንግበር። ኣብ መወዳእታ እንታይ ኣለኪ ሓሳብ ሰሎሜ ሓፍተይ? ስጋብ ሕጂ እኳ ብጣዕሚ ጽቡቕ እንድያ ዘላ። ኬፕ ኩዊን በጺሓ ኣላ። ከተጸውዓ ድማ ንኤርትራ ኣብ ዝለዓለ ደረጃ ክትበጺሓ፣ ካብተን ሓሙሽተ ኣብ ኣፍሪቃ ዘለዋ ተወዳደርቲ ድማ ስኒት ኣላ። ናትና ሓገዝ ጥራይ ደድልያ። ኣጆኹም በጃኹም ንሓግዛ፣ ቮት ንግበረላ፣ ኣጆኹም ንበላ፣ ነተባብዓያ። ወላ እቶም ኣብኡ ዘለኹም ከዓኒ ኣጆኹም በልዋ። ሕብረተሰብና ይምረቕ እዩ። ኣብ ምርቓ ትኣምኒ ዲኺ? ይኣምን እየ። እንታይ ክትመረቅያ? ሓሳብ ልብኻ የስምረልኪ። ኣሜን። እሳ ጥራይ ድያ? ከይውሕደላ ኸዓ እቶም ዓበይቲ ከዓ ትምረቕዋ እምበር። ስኒት ሓሳብ ልባ የስምረላ ከም ትብሎ ዘላ ሰሎሜ ሓፍተይ፣ ሓሳብ ልባ ኣስምረላ። ኩሉ ከዓ ቮት ደይገበረ ቮት ይግበር። ያላ ኣብ ዓወት ናይ ስኒት የራኽበና። የቐንየለይ ሰሎሜ ሓፍተይ፣ ክብረት ሃበለይ። ተፈታዊ ሕብሪ ኣፍሪቃዊ ቆርበት፣ ፈተኹኺ ኣነ፣ መረጽኩኺ ኣነ፣ ፈተኹኺ ኣነ፣ ንሓዳር ንኽብረት፣ ፈተኹኺ ኣነ፣ መረጽኩኺ ኣነ፣ ፈተኹኺ ኣነ። መደብና ትከታተልዎ ኣለኹም። ትሕዝቶ ናይዚ ሕጂ ንሰርሖ ዘለና መደብ ሞዴል ስኒት ሃብተኣብ ብደረጃ ዓለም ንኤርትራ ንፈለማ ግዜ ተወዳድራ ዘላ ምጭውትን ለባምን ሓፍትና ንዓኣ ቮት ንምግባር ካብ ኣስመራ ካብ ጎደና ሓርነት ሰባት ነዘራርብ ኣለና። እቶም ነዘራርቦም ዘለና ሰባት ከዓ ኣብቲ ናይ ሞዴልን ኤንድ ዲዛይን ኣብ ሓቤታ ዘለዎም፣ ተመክሮ ዘለዎም፣ ፍልጠት ዘለዎም ሰባት ኢና ነዘራርብ ዘለና። ብፍላይ ከዓ ደቂ ኣንስትዮ ማለት እዩ። ሕጂ ምሳይ ኮኾብ ሚካኤል፣ ሞዴል ኮኾብ ሚካኤል ዓዲመ ኣለኹ። ናብኣ እየ ከብለኩም፣ ተኸታተሉኒ። ኮኾብ ከመይ ውዒልኪ? እንኳዕ ደሓን መጻእኺ። ኩሉ ሰላም? ከመይ? የላ። ብምንታይ ዓዲምናኪ ኣለና ፈሊጥኪ ኣለኺ? ቅድሚ ሕጂ ምስ ስኒት ሓቤት ትፋለጣ? ኣብዚ ሕጂ መጺኣ ዝነበረት ኣስመራ ኣብ ሶሻል ሚድያ ከዓ ጽቡቕ ገይራ ፈልጣ እየ። ኣብ ኣስመራ ተራኺብክን ነይርክን? የዕሊልክን? ኣብዚ ናይ፣ ኖ፣ ብሓፈሻ። ኣብኡ ከለኺ ርኢኽያ? እስከ ንስኒት ከመይ ትገልጽያ? ንስኒት ክገልጻ እንተኾይና፣ ብስለት ዘለዋ፣ ራእይ ዘለዋ፣ ብደጋዊ ትርኢት ናታ ክገልጻ እንተኾይና ከዓ ኤርትራዊት ከለር ዘለዋ፣ ሕብራ ዘይትቕይር፣ ብነብሳ ትተኣማመን፣ ባህላ ትዕቅብ ኢለ ምገለጽኳ ነይረ። ከይውሕደላ እምበር። ጓል ኣንስተይቲ ሲ ብልክዕ ትውክል። እወ፣ ብልክዕ ኤርትራዊት ጓል ኣንስተይቲ ትውክል። ቁሩብ ትጎድል ድያ? ኣይትጎድልን እያ። ዘይቀልዓለም። መቸም ኩልኹም ኣብ ሶሻል ሚድያ ብቐጥታ ትከታተልዋ ዘለኹም ስኒት እንታይ ዓይነት ብድሆታት ሓሊፋ ነቲ ዘየድሊ ንኤርትራውያን መንነት ዘይገልጽ ንጓል ኣንስተይቲ ኤርትራዊት ድማ ምስላ ዝብልል ኖ ኢላ ከም ዝተቃወመቶ ትፈልጡ ኢኹም። ስለዚ ኣብኣ እያ ክትቅጽል ዘለዋ። ሓቀይ ዶ? እስከ ከም ሞዴል እስኺ ዋላ ብዕድመ ንእሽተይ ኮኒ ተመክሮ ጌና ዝጽበየኪ ጌና ይኹን ግን ተጓዒዝኪ ኣለኺ። ሓንቲ ሞዴል ክትኮኖ ኣለዋ ትብልዮ ኣብ ስኒት ትረኽብዮ ዶ? ኣብ ስኒት ዝረኽቦ መጀመርያ ኣብ ክልተ እየ ክኸፍላ ንስኒት፣ ደጋዊ ጽባቐን ውሽጣዊ ጽባቐን። ብውሽጣዊ ጽባቐ ክጅምር እንድሕር ኮይና፣ ሕልሚ ዘለዋ፣ ራእይ ዘለዋ፣ ብስለት ዘለዋ፣ ተመክሮ ዝሓለፈት፣ ባህላ ክትዕቅብ ትጽዕር፣ ብዙሕ ቻለንጅ ሓሊፋ እያ ኣብዚ ደረጃ እዚ በጺሓ ዘላ። ኣብ ሓፍታ ዘለዋ ኣረኣእያኣ ትገብሮ መስዋእቲ ንዓኣ፣ ሕልማ ንዓኣ ንምብጻሕ ብምዃኑ፣ እዚ እቲ ውሽጣዊ ጽባቐ ዘለዎ ነገር እዩ። ደጋዊ ትርኢታ ሕብራ እንተኾይና ከዓ ምቅርቲ እያ። ኤርትራዊት ሕብሪ ኣለዋ። ምጭውቲ። ምጭውቲ፣ ናይ ብሓቂ። ቅርጻ፣ ኩሉ ሸጥ መዓንጣ፣ ኩሉ ነገራ ማለት እዩ። ደጋዊ ትርኢት ከዓ ሞዴል ሲ በቃ በቒዓ ትሓልፎ ኢለ ይገልጻ። ጽቡቕ። እሞ ኣብ ውሽጥን ኣብ ደገን ዝርከብ ህዝብና ፈታዊ ኤርትራ፣ ብዛዕባ ኤርትራ ሓቤታ ዘለዎ ቮት ይገብረላ ኣሎ። ኩልና እንታይ ኢና ክንገብር ዘለና? ኩላህና ቮት ክንገብር ኣለና። ስኒት ገለ ክንብል ኣለና ኩላትና። ያላ። ንኤርትራ ጥራሕ ዘይኮነት ኤርትራን ኣፍሪቃን እያ ክትጸውዕ። ንስማ ጥራሕ ኣይኮነትን፣ ኣምባሳደር ናትና ኮይና ኣምባሳደር ናይ ኣፍሪቃ እያ ክትከውን። ሕጂ ንስኒት ኩላትና ቮት ክንገብረላ፣ በዚ ኣጋጣሚ ንኩሉ ኤርትራዊ ይኹን ኩሉ ኣፍሪቃዊ ከማን ቮት ክገብረላ ንስኒት ይዕድም ማለት እዩ። መቸም ንኤርትራና ንኣፍሪቃና ኣብ ላዕሊ ከበርኻ ዘይደሊ ሰብ ኣፍሪቃዊ ኣሎ ኣይብልን እንዴ። ስለዚ እዚ ዕድል እዚ ወርቃዊ ዕድል እዩ፣ ክሓልፈና ይብሉን። ኣብዚኣ ዘይተሳተፈ መቸም ጽባሕ ደስ ኣይክብሎን፣ ኮምፎርት ኣይክስምዖን። ስለዚ እዚኣ ከይትሓልፈኩም ንስኒት ሃብተኣብ ያላ ቮት ምግባር ኣብ ላዕሊ ምብጻሕያ። እዚኣ ናይ ኩልና ስራሕ እያ። ኣዝየ የመስግነኪ ኮኾብ ሓፍተይ። ኣነ ከዓ ኣዝየ ዘመስግነካ። ኣብ ዓወት ናይ ስኒት የራኽበና። እወ፣ ኣሜን፣ ግድን። እንታይ ክትምርቕያ ኣብ መወዳእታ? ሓሳብ ልቢ የስምረልኪ። ኣሜን። ዝዓበየ ሕልምኻ ኣብጽሕዮ። ኣሜን። በጺሓ ኸኣ። Thank you። ሰላም። የቐንየለይ። ተፈታዊ ሕብሪ ኣፍሪቃዊ ቆርበት፣ ፈተኹኺ ኣነ፣ መረጽኩኺ ኣነ። ያላ ብዛዕባ ጉዳይና ብዛዕባ ስኒት ሃብተኣብ፣ ሞዴል ስኒት ሃብተኣብ ኣፍሪቃ ሓሊፋ ብደረጃ ዓለም ንኤርትራ ንፈለማ ግዜ ተወዳድራ ዘላ ምጭውትን ለባምን ሓፍትና እያ። ሕጂ ምሳይ ኢብራሂም ማሳጅ ኣሎ ምሳይ። ገጹ ተዘይፈለጥኩሞ ብሽሙ ትፈልጦ ኢኹም ግድን፣ ምክንያቱ ብማሳጅ ነዊሕ ተመክሮ ዘለዎ ሓውና እዩ። ኢብራሂም ከመይ? ጽቡቕ። ደሓን ዶ ቀኒኻ? ደሓን እየ፣ ኣልሓምዱሊላህ። ከመይ ኣሎ ስራሕ? ስራሕ ደሓን እዩ። ጽቡቕ ኣሎ፣ ማሻኣላህ። የላ። ስኒት ትኸይድ ኣላ ንቕድሚት? እሞ ብዛዕባ ስኒት ክንዛረብ ተኾይና፣ ኣዝዩ እቲ ሓጎስ ክገልጸልካ ኣይክእልን። ኣዝዩ እቲ ሓጎስ ናይ ከም ኤርትራዊት ከዓ ቶፕ 20 ኣትያ ኣላ። ንመጀመርቱ እዩ ከዓ ኩሉ ኤርትራዊ ከዓ ሕቡን ሕጉስ ክኸውን እዛ ሓፍትና ኣብዚ ክላወኩም ፍቓድ ሃቡኒ። ናይ ብሓቂ። ስዕርካ ጽባሕ ንግሆ ተስፋ ንገብር። ናይ ብሓቂ፣ ናይ ብሓቂ። እስከ ማለት ብዙሓት ስፖርተኛታት፣ ኣርቲስት፣ ምስ ጸለውቲ ሰባት ስራሕካ የራኽበካ እዩ። ሓንቲ ሞዴል ከመይ እያ ክትኸውን ኣለዋ ኢልካ ትሓስብ? እዋ፣ ኦልሬዲ ንሕና ሕብሪ እቲ ዝጸበቐ ናይ ኣብ ዓለም ዘሎ ቸኮሌት ንበሃል ብጥልያን ማለት እዩ። ገሊኦም ሕጂ ጸዓዱ ክጽልሙ ክብሉ ብጸሓይ ይሓሩ ገለ መለ። ንሕና ግን ቸኮሌት ጽቡቕ ስለ ዝኾንና ኣፍንጫናን ገለ መለናን ኣብ ኣይስ ዝጸበቕና ኣብ ኣፍሪቃ ባህላ እየ ማለት እዩ። ካብ ኩሉ ስለ ዘለና ኣነ ከዓ ነዛ ሓፍትና ከዓ ተስፋ ገብር። ክትስዕር እወ። ኣዚ ከማን ምስታፋ ኣብዚ ምብጽሓ ብጣዕሚ ሕጉስ እየ። ግርማ ኣለዋ፣ መልክዕ ኣለዋ። ናይ ብሓቂ። ኤርትራዊት ምዃና ኣፍሊጣ ኣላ። ጽቡቕ። እስከ ኩሉ ኣብ ውሽጥን ኣብ ደገን ዘሎ ድሮ እቲ ቮት ጀሚርዎ ኣሎ። ሶሻል ሜድያ እውን ናይ ብሓቂ ዓብሊላቶ ኣላ። እዋ። ኩሉ ኤርትራዊ ሆ ይብል ኣሎ። እቲ ኣብ ከምዚ ዘይተገደሰ ዘሎ ዜጋን ብዛዕባ ኤርትራ ኣፍልጦ ዘለዎን እንታይ ክገብር ዘለዎ? እዋ፣ እታ ናይ መወዳእታ ክሰግራ መታን። እዋ፣ ብጣዕሚ ኤርትራዊ ዙስ ከምዚ ትፈልጡ ኣብ ብሽክለታ ኣለና፣ ኣብ ጉያ እግሪ ኣለና፣ ኦሎምፒካዊ ኢና። መጀመርታ መዓልቲ ካብ ናይ ሚዝ ኣፍሪቃ ንዋ ተወዳዲርናስ ክንስዕር ኩላትኩም ብሓንሳእ ኮንኩም ፎርሳ ስኒት በሉለይ። ፎርሳ! ንስኒት ፎርሳ ብላ ኣሎ እብራሂም ማሳጅ። የቐንየለይ። ኣዚና ነመስግን። ኦኬ። ክብረት ሃበለይ። እዋ። የቐንየለይ። ኣብ ምስዓር የራኽበና። ናይ ብሓቂ ኣብ ዓወት። እዋ፣ ኣብ ዓወት ክንጽምብሎ። Thank you. ቻው ዝዓርከይ። Thank you, thank you. ቻው፣ ቻው። ብማጻድቕታ ሳዕሪ ለይለይ፣ ክሳዳ መሶብ ሽምጣ ሽቦ ጸጉራ ሃረይ፣ ናፊቐያ ኣለኹ ኣነ ጓል ሃገረይ። ደቂ ዓዲ። ከምዚ ትርእዩኒ ኣብ ጎደና ሓርነት እየ ዘለኹ። ጥዑም ኣየር ናይ ኣስመራ ናይ ጎደና ሓርነት እንዳስተማቐርኩ፣ ክትቀንኡ ይብልኩምን፣ በቃ ከምኡ እዩ። ናይ ኣስመራ ነገር ኣየሩ ትፈልጥዎ ኢኹም። ከምዚ ናይ ሰዓት 7፣ 7:30 ኣየሩ ብጣዕሚ ጥዑም እዩ። ኣብ ጎደና ሓርነት ኮይነ እየ ዘዘራርብ ዘለኹ። ንስኒት ሃብተኣብ ኣብቲ ዝለዓለ ደረጃ ንክትበጽሕ ህዝቢ ነዘራርብ ኣለና። ምስ ሞዴል ተመክሮ ዘለወን ሓበሬታ ዘለወን ደቂ ኣንስትዮ ብዝሕ ዝበላ ከዘራርብ እየ። ሕጂ ምሳይ ዘላ ሞዴል ሜላት ኢዮብ ምሳይ ኣላ። ዓዲመያ ኣለኹ። ሜላት እንቋዕ ደሓን መጻእኪ ክብላ እየ። ተኸታተሉኒ። ሜሉ እንቋዕ ደሓን መጻእኪ። ከመይ ቀኒኺ? ኩሉ ሰላም? ጉዳይ ስኒት እዩ ዘሎ ለንቀነ። ዋ፣ እሱ ዝዓበየ ጉዳይና ፊራ። ምስ ስኒት ትፋለጣ ዲኽን? ብቪድዮ። ብቪድዮ። እዋ። ብኣካል ኣይተራኸብክን? ኖ፣ ኣይተራኸብናን። እዋ፣ ተራኺብና ኸኣ ርኢናዮ ኸኣ ነርና ኢና ሓደ መዓልቲ ኸኣ ተዓዲምና። ኣብቲ ንሳ ዝገበረቶ መደረ ኸኣ ተዓዲምና ነርና፣ ኩሉ ነገራ ገለ ርኢናዮ። ከመይ መደረ ገይራ ሽዑ? በላ፣ ብጣዕሚ ጽቡቕ፣ ደዕግብ። ሶስ ምጭውቲ እንዲኺ። Thank you. እንታይ ጎድለኪ ድዩ? Thank you. ኤርትራ ኩለን ጽቡቓት እየን። ንኤርትራውያን ዝመስል የለን። የቐንየልና። ያ። ንስኒት ሕጂ ኩሉ ሰብ እዩ ሆ ዝብል ዘሎ። ኤርትራዊ ኣብ ውሽጥን ኣብ ደገን ዘሎ፣ ብዛዕባ ኤርትራ ሓበሬታ ዘለዎ ይመርጽ ኣሎ እሞ፣ እንታይ ክትብልዮም ብዛዕባ ስኒት? ብዛዕባ ስኒት ደኣ ብዙሕ ምተባህለ ነይሩ፣ ግን እዛ ዘላትና ግዜ ቁሩብ ውሕድ ክትብለና እያ መስለኒ። ግን ብስኒት ምሽ ዝኾነ ነገርሲ ክትሰዶ እንተ ደኣ ኮንካ ክዕወት ኢልካስ ሰብ ትሓሪ ኢኻ። እዚኣ ኸኣ ናይ ብሓቂ ሕሪት እያ። ምኽንያቱ ሲ፣ ብኹሉ ነገራታ ቀዳማይ ነገር ብደጋዊ ጽባቐ ትብል፣ ሶሪ፣ ውሽጣዊ ጽባቐ፣ ውሽጣዊ ጽባቐ፣ ናታ ውሽጣዊ ጽባቐ ከኣኒ ንኸወዳድራ ሰዲድዋ ኣሎ። ኢንሻላህ ከኣ ተዓዊታ ክትመጸና ከኣኒ ተስፋ ንገብር ማለት እዩ። ደጊኣ እውን ጽብቕቲ እያ። ብጣዕሚ ኣኸ። ቸኮሌት ዓይነት። ሓፈሻዊ ግን፣ ልዕሊ ደጋዊ ንብል ምሽ ንሕና ሞዴል ተባሂላሲ ልዕሊ ደጋዊ ጽባቐ። ምኽንያቱ ጽባቐ ናይ ውሽጢ እዩ ዝኹሉ ብጽሕዋ ዘሎ ንዓኣ። ናይ ብሓቂ። ጽባቐ ናይ ደገ ድሒሩ መጺኡ ልክዕ ጽብቕቲ ብቁመናኣ፣ ካብ ቅርጻ፣ መልክዓ። ኩሉ ነገራታ። ካብ መልክዓ፣ ቅርጻ፣ ብኹሉ ነገራታ ብልጽቲ እያ። ካብኡ ዝበለጸ ከዓ ውሽጣ ማለት እዩ። ምኽንያቱ ውሽጣዊ ጽባቐ ተዘይህልዋ እዛ ሰብ እዚኣ ኣብ ውድድር ከማን ክትበቅዕ ኣይምኸኣለትን ነይራ ማለት እዩ። ንሜሉ ክውስኸላ እየ፣ ምጭውቲ፣ ለባም፣ ለዋህ፣ ፈቃር እያ። ምሽ ስኒት ሓቀይ? ብጣዕሚ። ፈቃር፣ ፈቃር ከኣ። ኣዎ። ዋው፣ ንስኒት ዝረኸበ እዝጊ ዝሃቦ እንድዩ። ብልቢ፣ ዝቐደሙ ኣለዎ ኮይኖም ከኣ ይቕሬታ ኣይትሓዙለይ፣ ግን ንስኒት ዝረኸበ እዝጊ ዝሃቦ እዩ። ሕጂ ኩልና ናብ እታ ተሪፋታ ዘላ ደረጃ ንክትሓልፋ ቀዳመይቲ ንክተስምየና፣ እዚ ብደረጃ ዓለም ንፈለማ ግዜ ረኺብና ዘለና ዕድል ክሓልፈና ስለ ዘይብሉ፣ ኩልና እንታይ ኢና ክንገብር ዘለና? ኩላትና ቮት ድምፂ ንግበረላ። ምኽንያቱ እዛ ሰብ እዚኣ ክትዕወተልና ኢልና ሓፈሻዊ ከምቲ ኩሉ ዝብሉ ናይ ሃገርና ጥራይ ወኪላ ዘይኮነሲ በፍሪቃ፣ ተወካሊት እያ ኮይና ዘላ እዛ ሰብ እዚኣ። ሕጂ ኤርትራውያን ጥራይ ዘይኮና ሓፈሻዊ ኩላትና ኣፍሪቃ ድምፂ ክንገብረላ፣ ድምፂ ክንገብረላ፣ ኣጆኺ ኢልና ክነተባብዓ፣ ክንሕግዛ፣ ዝኾነ ደገፍ ክንገብረላ ንስኒት ማለት እዩ። ምክንያቱ ተዓዊታ ንክትመፀና እዩ እቲ ዕላማ። ናይ ብሓቂ። ተዓዊታ ንክትመፀና። ናይ ብሓቂ። ኣፍሪቃውያን ጥራይ ዘይኮኑስ ብዛዕባ ኣፍሪቃ ፅቡቕ ዝደልዩ፣ ፅቡቕ ዝምነዩ ሰባት ያላ ንስኒት ሃብተኣብ ቮት ንግበር። ተዓዊታ ክንሪኣ ተስፋ ንገብር። ኣብዛ ጎደና እዚኣ ከዓ ዓወታ ክንፅምር ተስፋ ንገብር። እዋ፣ ይቻላል። ኩሉ ይከኣል እዩ ኣምላኽ። መረቕያ እስከ ንስኒት። በቃ ኣደይ ማርያም ምሳኺ ትኹን። ኣሜን። እንታይ እሞ ተዓዊት ክመፅና በቃ። ሓሳብ ኣሜን። ልብኺ የስምረልኪ፣ ተሓሲብክዮ ዘለኽስ ባዕሉ ኩሉ ትኽ ዝኽእል፣ ሓሳብ ልብኺ የስምረልኪ። ኣሜን። ዝዓበየ። ብኤሪናይን ሚድያ። ዓበይቲ ኣጃላ፣ ኣጃላ። ናቶም እንዲ ዝበፅሕ ግን ደሓን ንሕና ከዓ ናይ ቃል ንገብር እሞ ኣምላኽ ባዕሉ ይፈፅመላ እቲ ዝሓሰበቶ ኩሉ። ልብና እዩ ዝርኢ። እወ፣ ናይ ብሓቂ። ያላ፣ ንሕና ከዓ እዚ ምረቓ እዚ ብመገዲ ደሃይ ኤሪናይን ሚድያ ጌርና ሼር ቱ ስኒት ንኩሉ። እዚ ምረቓ እዚ ንሰዶ ኣለና ክበፅሕ እዩ ንመን ኢልዎ። ናይ ብሓቂ። Thank you ሜሉ። ኣጆኺ፣ ኣጆኺ፣ ኣጆኺ። የቐንየለይ ሜላ ሓፍተይ። ገንዘብካ። Thank you. እሺ፣ welcome፣ welcome። ተፈታዊ ሕብሪ ኣፍሪቃዊ ቆርበት፣ ተፈታዊ ሕብሪ ኣፍሪቃዊ ቆርበት፣ ፈተኹኺ ኣነ፣ መረጽኩኺ ኣነ፣ ፈተኹኺ ኣነ፣ ንሓዳር ንኽብረት ፈተኹ። ጉዳይና ጉዳይ ስኒት ሃብተኣብ እዩ ዘሎ። ስኒት ናይ ብሓቂ ኣዝያ ለባም ምዃና፣ ፈቃር ምዃና፣ መስተውዓሊት ምዃና፣ ፈለጥታ ከምዚ ብማዕዶ ብሜድያ ገለ ዘይኮነስ ኮፍ ኢሎም ምስኣ ሻሂ ዝሰተዩ ደዕለሉ ሰባት ዝፈልጥዋ ሰባት እዮም ክዕልሉና ጸኒሖም። ሕጂ ኸኣ ዓዲምናያ ዘለና ሞዴል ባና ተኽለ እያ። ባና ኸ ንስኒት ትፈልጣ ዶ ትኸውን? ከመይ እያ ትገልጻ? ምንዮታ ከመይ እያ ክትገልጸላ? ክትነግረና እያ። ባኑ እንቋዕ ደሓን መጻኺ። እንቋዕ ደሓን ጸናሕና። ብጣዕሚ ጽቡቕ ኣለኺ። Thank you. ገለ ዓይነት ኣለባብሳ። Thank you. ባኑ ሽኮር፣ ከመይ ኣምሲኺ? ሰላም፣ ኣምላኽ ይመስገን። ጉዳይ ስኒት እዩ ዘሎ ጉዳይና። Of course. ትፈልጥያ ትኾኒ ንስኒት? እወ፣ ፈልጠ እየ። At least እንታይ እስከ እታ ኣብዚኣ መፂኣ ቪዚት ዝገበረታ ንሚስ ወርልድ ክትወዳደር ክትከይድ እንከላ ማለት እዩ ንቤትና። እንድዒ ፅቡቕ ገይሩ ዋላ ናይ ሓፂር ሞመንት ይኹንሲ ፅቡቕ ጌርና ክንሪኣስ ከነንብባስ ክኢልና ኢና። ያ። Actually external ክትሪኣ ከለኻ just ordinary person ትመስል እያ። ግን ንዓና more attract ዝገበረና እቲ internal beauty፣ እቲ ናታ ውሽጣዊ ጽባቐ ማራ እዩ። እንድዒ after all ሲ life is purpose ምዃኑስ ነጊራትና እያ። ንዓና ከም ንኣሽቱ ሞዴልስ ዘለና፣ ከም ሕጂ ንጅምር ዘለና ሞዴልስ ከዓ ማስ ስጋብ ዝለዓለ ደረጃ ክንበጽሕ ከም ንኽእል ኣርእያትና እያ። እቲ ብዓቢኡ ዘሐጎሰኒ ናታ፣ እቲ ናታ advocacy ካብ ንእሽተይ ሓፍታ፣ ንዓ ዕላማ ናይ ህይወታ ገይራ ክትምርሽ ብምኽኣላ፣ ስጋብ ሕጂ ፋይት ክትገብር ብምኽኣላስ፣ እንድዒ ማራ ኣነ ንዓናስ መንተር እያ በቃ። ነዞም ሓደሽቲ ሞዴላት ንመጽእ ዘለናስ ኣደ ሞዴልስ ምበልኩ ኣነ ናይ ስኒት። መንገዳ ፈሊጣ እያ ትኸይድ ዘላ። Of course፣ እቲ ናታ ፐርፐዝ ማራ ትርጉም ዘለዎ ህይወትሲ። ዝጭበጥ፣ ዝጭበጥ፣ of course። ክትርጎም ዝኽእል፣ ክትንተን ዝኽእል ዕላማ እዩ። ናይ ብሓቂ። ናይ ብሓቂ። እሞ ስኒት ናይ ኣፍሪቃ ሓሊፋ ናብ ዓለም ሓሊፋ ኣላ። እዚኣ ተሪፋታ ዘላ ዓቐበት ድፍእ ከነብላ ወይ ብላዕሊ ኮይኖም ክስሕብዋ ወይ ብታሕቲ ኮይኖም ክደፍእዋስ እንታይ ኢና ክንገብር ዘለና? Actually ዋላ ምስቶም ካልኦት ናይ ኣፍሪቃውያን ሃገራት ዋላ እንድሕር ርኢኻሲ ኤርትራውያንሲ like ውሑድ ናምበር እዩ ዘለና ኣብ ፖፑሌሽን ማለት እዩ። እቲ ናትና ሓድነትን እቲ ናትና ሃገራውነት ዘለና ግን ንዓኣስ ማራ ፑሽ ጌርናያ ኢና። እዋ፣ ሹር። ጌና ክንቅጽል ኢና። ስጋብ ኣብቲ ዝለዓለ ክነብጽሓ ኢና። እንድዒ ናይ መወዳእታ ቀዳመይቲ ወጺኣ ክርእያ እየ ዝደሊ ኣነ ሹር። ፐርሰናሊ። ኩላትና ድምጽና ተሂብና ተደጊፍናያ ከኣ ዘይትበጽሐሉ ምኽንያት የብሉን። ምኽንያቱ እቲ ሒዛቶ ዘላ ዕላማሲ እቲ ናይ ካትዎክ ገለ መልታት ኣይኮነን ንስኒት ዘኺዳ በል። እቲ ብድሕሪኡ ዘሎ፣ እቲ ትርጉም ናይቲ ህይወት ከተርእየካ ከላ፣ እቲ ናታ ናይ ዳውን ሲንድሮም ኣድቮኬሲ ሒዛ ክትቅጽል ከላ፣ እሱ እዩ ንዓና ዘደግፈና ዘሎ። ክንደፍኣ ኢና፣ ስጋብ መወዳእታ ክንደፍኣ ኢና። ሹር። For sure. ሹር። For sure. Fight you. ድኸብድ የለን፣ ስጋብ መወዳእታ ንስኒት ክንደፍኣ ኢና፣ ከነብጽሓ ኢና ኸኣ። ናይ ኩላትና ኸኣ ድምጺ ንሃባ። ሕጂ ባና ሓፍተይ፣ ኣብዚ ስኒት በጺሓቶ ዘላ ደረጃ ክትበጽሒ ትደሊ ኢኺ? እወ፣ ናይ ኩሉ ሞዴል ድሪም እዩ። ሹር፣ ናይ ኩሉ ሕልሚ እዩ። እወ፣ ናይ ኩሉ ሕልሚ። እታ ሞዴል ክትኮና ዘለዋ ትብልያሲ ልክዕ ኣብ ስኒት ትረኽብያ ዶ? ከይትሰከፍኪ ንገርኒ። ናይ ብሓቂ። እዚ ኣሎ ክላሳት ንወስዶ ናይ ሞዴሊንግ፣ ስኢልካ ኣይኮነን ማሲ። እቲ ደጋዊ ትርኢት ስለ ዝሓዝካ ጥራይ ኣይኮንካን ሞዴሊንግ ትኣትዎ። ኣብ ክላስ ምስ ኣተናስ እቲ ትርጉም ናይ ሞዴል ተማሂረ እየ። ደጋዊ ጽባቐ ዝኾነ ሰብ ጽቡቕ እዩ። ብዓይኒ ጽባቐ ክትሪኦ ሹር፣ ብዓይኒ ተፈጥሮስ፣ እወ። ኩሉ ሰብ ጽቡቕ እዩ። ናይ እግዚኣብሄር ፍጡር እዩ። ኦፍ ኮርስ። ሰብ ዝሰርሖ ኣይኮነን። ንሰብ ሰብ ኣይኮነን ዝሰርሖ። ናይ ብሓቂ። ፈጣሪ እዩ ዝሰርሖ። ካብ ካልእ ዝፈልየካ ግን ኣምባሳደር እንዲኻ ትኸውን ዘለኻ፣ ኣርኣያ ናይቲ ህዝቢ፣ ካልቸርካ፣ ሕብረተሰብካ፣ ሶሳይቲኻ ብምሉእ ዝሒዝካ፣ ብዓቢኡ ግን ገለ ዕላማ ክትሕዝ ኣለካ። ሹር። ሞዴልሲ ከም ሓደ ፕላትፎርም እዩ፣ ነቲ ዕላማኻ ትጭብጠሉ ማለት እዩ። መድረኽ ካብ መድረኽ እንዳሰጋገረ፣ ዓወት ኣብ ርእሲ ዓወት እንዳደራረበ ዝወስደካ እዩ። ስለዚ እቲ ፐርፐስ ተሎስ ናይ ብሓቂ ክትበጽሖ ትኽእል ኢኻ። ስኒት ከኣ ትበቕዖ እያ። 100%። 100%። 100 ፕላስ ከማን። 100 ፕላስ ኢላታ ኣላ ባኑ። ናይ ብሓቂ። ደስ ዝብለካ ማለት። እሞ ባኑ ሓፍተይ፣ ኣዝየ እንደመስግነኪ ስለቲ ዕድሜና ኣኽቢርኪ ምምጻእኺ። እንታይ ምመረቕክያ ንስኒት? ካብዚኦም ኩለን ምርቓስ እንታይ እያ ትበቕዓ? ከምዚ ኩሉ ገለ ማለት ድዩ? ከምዚ በጺሓቶ እያ። ኣነ ስጋብ ኣብዚ ምብጻሓ ከማንሲ ዓቢ ዓወት እዩ። For the first time እያ ንኤርትራ ወኪላ ኣብዚ ደረጃ በጺሓ ዘላ። እዚ ንባዕሉስ ሓደ ዓቢ ዓወት እዩ። ዝተረፈ ዘሎ ክንምልአልኪ ኢና ኣጆኺ። እንሻላ። ኦልሬዲ እቲ መድረኽ ከፊታትና ስለ ዘላ ማለት እዩ። ስጋብ መወዳእታ ክትበጽሒ ከኣ እግዚኣብሔር ምሳኺ ይኹን እየ ዝብላ። እግዚኣብሔር ምሳኺ ይኹን። ኣሜን። ህዝብና ከኣ ኦፍ ኮርስ። ህዝብና ከኣ ቮት ዘይገበርካ ኣብዚኣ ተዓወት። ያላ። ሕጂ ድምጽኻ ሃብ። ሕጂ ድምጽኻ ሃብ። ኣብዚኣ ክትዕወት ኣለካ። ምክንያቱ ባንዴራ እያ ከተርኢ። ንኤርትራ እያ ትውክል ዘላ፣ ንኣፍሪቃ እያ ትውክል ዘላ። ስለዚ ባንዴራ ክትምልበል ኮላ ብደረጃ ዓለም ቀሊል ኣይኮነን። ስለዚ ኤሩ ደሚቓ ክትረአ ኣለዋ። ባና ሓፍተይ የመስግነኪ። ክብረት ሃበለይ። Thank you. Thank you ባና። ታይ ዝበለ መልክዕ፣ ታይ ዝበለ ቁንጅና፣ ኣቤት ወጠባይ፣ ሕያውነት ልቦና፣ ታይ ዝበለ መልክዕ። መቸም ጉዳይና ጉዳይ ስኒት ሃብተኣብ እዩ። ሞዴል ስኒት ሃብተኣብ ናይ ኤርትራ ውድድር ሓሊፋስ፣ ናይ ኣፍሪቃ ሓሊፋስ፣ ብደረጃ ዓለም ትወዳደር ኣላ። ንፈለማ ግዜ ንኤርትራ ወኪላ ትሳተፍ ዘላ ምጭውትን ለባምን ፈቃርን ሓፍትና እያ። ነዚኣ ቮት ንምግባር ሞዴል ዓዲመ፣ ሞዴላት ዓዲመ የዘራርበን ኣለኹ። መቸም ኤርትራውያን ክሳብ ክንደይ ጽቡቓትን ምቁራትን ምጭዋትን ምዃነን ተስተማቕሩ ትህሉ። ሕጂ ምሳይ ዘላ ሰሪና ዮናስ እያ። ሰሩ፣ ከመይ ቀኒኺ? እንኳዕ ደሓን መጻኺ። ኩሉ ሰላም? ሃየ። ኩሉ ሰላም። ስኒት ከመይ፣ ምስ ስኒት ትፋለጣ ዲኽን? ምስ ስኒት እኳ ትዝክረኒ ኢለ ኣይሓስብን። ስለምንታይ ኣብ ሓደ ቤት ትምህርቲ ኢና ተማሂርና። ኣነ ኣክቹሊ ንእሽተይ እየ ነይረ። ንሳ ከም ዓባይ፣ ኣነ ከም ንእሽተይ፣ ኣነ ጁኒየር፣ ንሳ ሃይ ስኩል እንከለኹ እየ ዝዝክራ። ኣበየናይ ቤት ትምህርቲ? ቤት ትምህርቲ ጥልያን። ጥልያን እየ ተማሂረ። ብድሕሪ ኣብቲ ሽዑ እዋን ብዙሕ ተፈላጥነት ኣይነበራን፣ ብዙሕ ክስታይ ኣይነበረትን፣ ግን ከም ብመልክዕ ከም ብጠባይ ግን ምሽ ከምዚ ትፈትዋ ሰብ ግን ነይራ እያ ማለት እዩ። ድሕሪኡ ንደገ ምስ ከደት ኣብዚ ናይ ሾው ትካይድ ኣላ፣ ተከታተልዋ ዝብል ንሪኣ ነይርና። ኣብኡ ክከታተላ ምስ ጀመርኩ ጎሊሓ ክትወፅእ ጀሚራ ማለት እዩ። ኣብ ናይ ሚስስ ኣፍሪካ ቀዲማ ወፂኣ፣ ኣብ ናይ ሚስስ USA ከምኡ። ሕጂ ድማ ኣብዚ ናይ ሚስስ ዩኒቨርስ ክትወፅእ እንከላ ብጣዕሚ ኢና ተሓጒስና፣ ብጣዕሚ። ስለምንታይ ከም ሓንቲ ዓባይ ኣርኣያ እያ ንዓና። ስለምንታይ እቲ ናይ ኤርትራ ሃገርካ ንምፍላጥ ንሳ ስለ ዝኸፈተቶ ማለት እዩ። ስኒ ድማ ከም ዓባይ ሰብ ብጣዕሚ ዝፈትዋ ሰብ እያ። ኣይ ሆፕ በሊፃ ክትወፅእ ክትዕወት እያ ከዓ ይብል። ደጋዊ ጽባቐኣ፣ ልቦናኣ፣ ውሽጣዊ ጽባቐኣ ከመይ ትገልጽዮ? ስኒት ደጋዊ ጽባቐ ጥራሕ ኣይኮነን ዘለዋ፣ ኢቭን ውሽጣዊ ጽባቐ እዩ ዘለዋ። ስለምንታይ ኣብዛ ናይ ሓጻር እዋን መጽያ ቪዚት ዝገበረት ኣብዛ ኤርትራ፣ እታ ናይ ክልተ መዓልቲ ኬድና ተቐቢልናያ ነርና። ኢቭን ናይ ንእሽተይ መድረኽ እውን ጌራ ተዛሪባ፣ ምኽሪ ሂባ፣ ብኸመይ ኣብኡ ከም ዝበጽሐት፣ ክንደይ መስገደል ሓሊፋ፣ ኢቭን እቲ ናይ ገዛኣ ህይወት ከመይ ከም ዝነበረ ኩሉ ኣዕሊላትና እያ። ከምኡ እቲ ውሽጣዊ ጽባቐኣስ ብጣዕሚ ክትገልጾ ዘይትኽእል ውሽጣዊ ጽባቐ እዩ ዘለዋ። ኩርዓት ሓበን ናይ ኤርትራውያን ድማ ብጣዕሚ ካብ ሕብረተሰብና ከም ዝወጸት ፍልጥቲ ሰብ። ደስ ትብለካ፣ ደስ ትብለካ ሞዴል እያ። ብጣዕሚ ካብ መጠን ላዕሊ። እቲ ናይ ሕብረተሰባ ከመይ ምዃኑ፣ እቲ ባህላ፣ ኤርትራ ከመይ እያ፣ ኩሉ እቲ ፍቕሪ ናይ ሃገር ዘለዋ ብምዃና ከዓኒ ብዝበለጸ ብጣዕሚ ትፈቶ ሰብ ማለት እዩ። ጽቡቕ። ሓንቲ ሞዴል ክትኮኖ ዘለዋ፣ ንባዕልኺ እውን ሞዴል ኢኺ፣ ዝተርፈኪ ዋላ ተሃለወ፣ ካብ ኤርትራ ሓሊፍኪ ብደረጃ ዓለም ክትወዳደሪ እኳ ትሓስቢ ተሃለኺ፣ ኣብ ጉዕዞ ተሃለኺ፣ ሞዴል ኢኺ። ግን ሓንቲ ሞዴል ክትኮኖ ኣለዋ ኢልኪ ትሓስብዮ ወይ ከዓ ትሓልምዮ ሲ ኣብ ስኒት ኣሎ? ኩሉ ስኒ፣ ኩሉ እያ ጠቕሊላ ሒዛቶ። ስለምንታይ እቲ ደጋዊ ጽባቐ ጥራሕ ኣይኮነን ኢለ ጸኒሐ። እቲ ውሽጣዊ ጽባቐ እያ። እቲ ፍቕሪ ናይ ሃገር ጥራሕ ዘሎ። ንሕና ኤርትራውያን ሲ ፍቕሪ ብሃገር ናይ ዘለና ሰባት ስለ ዝኾና ኣብ ዓለም ዋላ እውን ክስታይ ተሃለወና ግን እቲ ፍቕሪ ናይ ሃገር ዘለዋ ሰብ ብምዃና ብጣዕሚ ኤግዛምፕል ሰብ እያ። ብጣዕሚ ኢቭን እቲ ካብ ገዛ መንጨወት ኣድቮካሲ ሒዛቶ ትነሳ ዘላ እውን ብጣዕሚ ክልተ ዓይነት ፖይንት ሒዛ ተበጊሳ ዘላ እቲ ፕሮጀክታ ማለት እዩ። እሱ እዩ ከዓ ብዝበለፀ ዘዕውታ ማለት እዩ። ስለዚ ስኒት ግስግስ ናውን ብእጃምና ቦት ክንህባ ንሕግዛ ድማ ቦት ንህባ ኣለና ማለት እዩ። ያላ ኩሉ ኤርትራዊ ኣብ ውሽጥን ኣብ ደገን ዘሎ ኤርትራዊ ጥራይ ዘይኮነ ከዓ ኣፍሪቃዊ፣ ኣፍሪቃዊ ጥራይ ዘይኮነ ብዛዕባ ኣፍሪቃ ጽቡቕ ዝሓስብ ንስኒት ሃብተኣብ ክሕግዝ ኣለዎ፣ ቮት ክገብር ኣለዎ። ሳሊና ከዓ ኣብዚ ሓሳብ ኣለዋ። እንታይ ኢና ክንገብር ዘለና? ንሕና እቲ ዝተወለድናሉ ሃገር ናይ ባዕሉ ታሪኽ ዘለዎ ሃገር እዩ። ናይ ባዕሉ ማሕበረሰብ ዘለዎ፣ ናይ ባዕሉ ባህሊ ዘለዎ ሰብ እዩ። ስለዚ በታ ኣብቲ ሪያሊቲ ዘለናዮ ማለት እዩ። ኣብቲ ሪያሊቲ ህይወት ዘለናዮ ኮይና ብመልክዕ ድምፂ ድዩ ብመልክዕ ማቴርያል ድዩ ብዝኾነ ነገር ክንሕግዛ ንሕና ድልዋት ኢና ማለት እዩ። ዝኾነ ማቴርያል ኣድልዋ ዝኾነ ክንግስግሳ ንሕና ወትሩ ድልዋት ኣለና። ስኒት ኣጆኺ ክትዕወቲ ኢኺ፣ ምሳኺ ኣለና። ከም ትዕወት ድማ ርግፀኛታት ኢና። ስቲል ሊደር እያ ዘላ። ኣጆኺ ከዓ ክበል። ንስኒት ሰሩ ሓፍተይ ካብተን ትፈትውየን ምርቓ ወለድና ክምርቑና ከለውስ ደስ ዝብለካ ምርቓ ምሻላ እንታይ ምሃብክያ ንስኒት? ጻዕዳ ጽናሕኪ፣ ሓሳብ ልብኻ ይስመረልኪ። ኣሜን። ዝረገጽክዮ ዝረገጽክዮ ለምለም፣ ዝረገጽክዮ ለምለም፣ ተዛረብክዮ ቀለም ተዛረብክዮ ቀለም ይግበረልኪ። ኣሜን። የቐንየለይ ሰሩ ሓፍተይ። የቐንየለይ። ኣብ ዓወት ኣራኽበና። ኣሜን፣ ኣሜን። ኣብዛ ጎደና ሓርነት ኣብዛ ዘለናዮ ቦታ ኮይና ሻምባል ተራራራ ከለምካ ሰማይ ይረኣየኒ ኣሎ። ብርግጽ ከዓ ክንርኢ ኢና። እግዚኣብሔር ኣሎ። ቴንክ ዩ ሰሩ ሓፍተይ። የቐንየለይ። ክብረት ሃበለይ። ቴንክ ዩ፣ ቴንክ ዩ፣ ቴንክ ዩ። እንታይ ዝበለ መልክዕ፣ እንታይ ዝበለ ቁንጅና፣ ኣቤት ወጠባይ ሕያውነት ልቦና። እንታይ ዝበለ መልክዕ፣ እንታይ ዝበለ ቁንጅና፣ ኣቤት። ትከታተሉና ኣለኹም። ናይ ስኒት ሃብተኣብ እዩ መደብና ዘሎ። ስኒት ሃብተኣብ ንኹሉ ሰጊራ ኣብቲ ናይ መወዳእታ ደረጃ በጺሓ ኣላ። ክገርመኩም፣ ሎም መዓልቲ ቅድሚ ገለ ሰዓታት ኢና ነዛ መደብ እዚኣ ክንሰርሕ ሓሲብና። እዘን ሕጂ ኣብዚ ነዘራርበን ዘለና ሞዴላት ከዓ ናይ ብሓቂ ምስ ነገርናየን በቃ ኣይዛረባናን። ናይ ብሓቂ ኩለን ተዓጢቖናሉ እየን ጸኒሐን። ኩሉ ኤርትራዊ ተዓጢቑሉ እዩ ዘሎ። ካብተን ብዙሓት ሞዴላት ኣብ ኤርትራ ዘለዋ ውሑዳት ኢና ዓዲምና። ሕጂ ምሳይ ኣብዚ ሄርሞን ሰሎሞን ምሳይ ኣላ። ሄሩ፣ እንቋዕ ደሓን መጻኺ። እንቋዕ ደሓን መጻኺ። ክብረት ሃበለይ። ምምጻኺ የመስግነኪ። እውን የመስግነኩም። ጽቡቕ። ምስ ስኒት ትፋለጣ ዶ ትኾና? ሓቂ ዘረባኩም ስኒት ኣይንፋለጥ እንዲና። ቀንዲ ግን ኣነ ስኒት ዝፈልጣስ ኣብ ሚስ ዩኒቨርስ ኤሪትሪያ 2024 ወይ 23 እንተዘይተጋግየ ኣብኡ እየ ዝሪኣ ነይረ። ብድሕሪኡ ከዓ እዘን ክልተ መዓልቲ ናብ ዓዳ ዝመፀት እዞም ዳውን ሲንድሮም ኣብ ዓድና ዘለዉ ምስኦም ተራኺባ ዝገበረቶ፣ ብድሕሪኡ ምሳና ተራኺባ ነይራ። ኣብኡ እየ ዝፈልጣ ዝበዝሐ ማለት እዩ። ናታ ፋን እየ ከዓ ማለት እዩ። ገጽ ርኢኸያ ኢኺ? እወ፣ እየ፣ እየ። ከመይ ትገልጽያ ጽባቐኣ፣ ደጋዊ ጽባቐኣ? እስከ ንጀመርቲ ቸኮሌት ሕብራ፣ ገለ መለ ቅርጻ ገጻ፣ ናይ ጓል ጽባቐ። ከምዚ ኣምላኽሲ ዘይጎደሎ ዝፈጠሮ ሰብ ምሻሉ ማራ ጽቡቕ እዩ በቃ። እንድዒ ከምዚ ምሻሉ ሰብሲ ደጋዊ ጽባቐ ኣይኮንካን ቀንዲ ትመዝኖ። ደጋዊ ጽባቐ 100 100 ሂበ ኣለኹ። ዋላ እቲ ውሽጣዊ ጽባቐ ከዓኒ ካብ ኣዘራርባ ጀሚርካ ኮንፊደንስ። ሞዴል ማለት ኣርኣያ ሓደ ሕብረተሰብ እዩ። ናይ ብሓቂ ከኣ ኣርኣያ እዚኣ። ኣርኣያ ጥራይ ዘይኮንስ እንድዒ ምስምስ መግለጺ የብለይን ከማን። ማራ እየ። ኬፍ ኣለዋ። ኬፍ ኣለዋ። ውዴት በቃ። 100 ሂበ ኣለኹ። 100 ሂባታ ኣላ ሄሩ። ስኒት ናይ ብሓቂ ብዙሓት ኣወዳቶም ኣዋልዶም ዝፈልጥዋ ንስኒት ኣድኒቖማ እዮም ናይ ብሓቂ። እቲ ዘድነቕዋ ከዓ ናይ ብሓቂ ፈቃር ሰብኣውነት ዘለዋ ጓል እያ። ደጋዊ ጽባቐ ኣይኮነን ጥራይ ዘዛርበና ዘሎ። ለባም እያ። ሃገራዊት ከ እያ። ንእሽተይ ፖለቲካ ዶ ሓዊሰ ሃገራዊት እያ። ሶሪ፣ እዚኣ ክትወስድዋ ጥራይ ዘለኩም። ስለዚ ስኒት ክትዕወት እንታይ ኢና ክንገብር ዘለና? ክትዕወት ደኣ እሞ መጀመርታ ኣምላኽ ባዕሉ ፈጣሪ ዝሓወሶ። ኣሜን። ስጋዕ ኣብዚ በፂሓቶ ዘላ እውን እኮ ናይ ፈጣሪ ስራሕ እዩ። ናይ ብሓቂ። ማለተይሲ ናይ ፈጣሪ ስራሕ እዩ፣ ፕላስ ከዓኒ ናይ ሙሉእ ህዝቢ ኤርትራ ስራሕ እዩ። ናይ ብሓቂ። ንሪኦ ኣለና ኣብ ሶሻል ሚድያ ዝገብርዎ ዘለዉ። ማለተይሲ ኤርትራ ብልክዕ ውሑድ ህዝቢ ሰባት ኣለና። ውሑዳት ክንዲ ብዙሓት ኢና ግን። ናይ ብሓቂ። ውሑዳት ክንዲ ብዙሓት። ናይ ብሓቂ። ያ። ራዮ፣ እዚ ከማን ብዓብዩ ሲ፣ ምሽ? እንታይ ክብለካ እዩ? ናይ ስኒት ነገር ሲ፣ ናይ ብሓቂ። ኣምላኽ ኣሎ በቃ፣ ክትዕወት እያ። ናይ ብሓቂ። ከምዚ ክትዕወት ጥራይ ዘይኮንስ፣ 100% ከማን። ስጋዕ ኣብዚ በፂሓቶ ዘላ ሓደ ዓቢ ነገር እዩ፣ ግን ክትዕወት እያ። እስከ ኤረ ሃፍተይ፣ ሕጂ ከይተሰከፍና፣ ነቶም ቮት ዘይገበሩ እንታይ መልእኽቲ ኣለኪ? ኤርትራዊት እያ። ስኒት ኤርትራዊት እያ። ኤርትራውያን ስጋዕ ዝኾንና ከዓኒ ዓወት ኩሉ ግዜ ናትና እዩ። ማለተይሲ ኤርትራስ ከም ሃገር ከማን ትፍለጥ ኣይነበረትን። ከምዚ ብዓብዩ ዋላ ኣፍሪቃውያን ኢሎም ሲናጥና እዮም። ኣፍሪቃውያን ኢልና ኤርትራውያን ክንደይ ተፃብኦ፣ ስጋዕ ኣብዚ ክንደይ ተፃብኦ በፂሕና እዩ እሞ ስኒት ከዓኒ ብዓብዩ ክትዕወት እያ። ኩላትና ከዓ ንሓግዛ። ናይ ኩላትና ቮት ንግበር። ቮት ዘይገበርኩም ቮት ግበሩ። እወ፣ ናይ ኩላትና ፃዕሪ እዩ። ናይ ኩላትና ቮት ምግባር እዩ ንዓኣ ዘዕውታ። ሶ ቮት ክንገብረላ ኣለና። ስኒት ከዓ ዓወት የራኽበና እዩ ዝብላ ማለት እዩ። ያላ፣ እቲ ቮት ዘይገበረ ቮት ግበር። ከምዚ ኮይነ፣ ስራሕ ኮይነ፣ ገለ ኣይሰርሕን እየ። ኣብታ ሰዓታ ንስኒት ሓገዝ ትደልላ፣ ደገፍና ትደልላ፣ ያላ ንሓግዛ፣ ያላ ስኒት፣ ስኒት ንበል። ስኒት ኣብቲ ናይ ዩኒቨርስ ፖዲዩም ደይባ ክንሪኣ፣ ባንዴራና ኣብኡ ከተንበልብል ንደሊ ኣለና። ኩልና ቮት ንግበር። ዓወት ከዓ ናባና እዩ። ሄሩት እያ ትብለኩም ዘላ፣ ዓወት ናባና እዩ፣ ኣምሊጡ ኣይፈልጥን። ኣብ ኩሉ ዕዉታት ኢና። ያላ ክንዕወት ኢና። ሄሩ ሓፍተይ ኣዝየ የመስግነኪ። እንታይ ግን ምመረቕኪ እስከ ኣምላኽ ምሳኹም። ኣሜን። ብዓብዩ ኣምላኽ ምሳኹም። ዋው፣ ኩላና ኣብ ጎንኻ ኣለና። ዋኽጥዕም ልክዕ ረኺብኪ ኣብ ርእሳ። ተንኪ ሄሩ ሓፍተይ። ኣዝየ የመስግነኪ። ንስኺ ከዓ ምጭውቲ። ጽባሕ ኣብዚ ስኒት በፂሓቶ ዘላ ክትበፅሒ ተስፋ ገብር። ኣርኣያ ናትና እንዳ ኸዓ ሹር። እግሪ እግራ ክንስዕብ ኢና ንሕና እውን። መራሒት እያ እዚኣ። ተንኪ ሄሩ ሓፍተይ። እሺ። ብርዒ ስገም ኣጻብዕታ ሳዕሪ ለይለይ። ፋዳ መሶብ ሽምጣ ሽቦ ጸጉራ ሃረይ። መሪጸያ ኣለኹ ኣነ ጓል ሃገረይ። ደቂ ዓድና እስከ ኣብ ጎደና ሓርነት ኣለና። በዚ ድሕሬና ከዓ ትርእይዎ ኣለኹም። እዚ ባክግራውንድ ናትና ዘሎ ናይ ኣርቲስት ንግስቲ እዩ። ንንግስቲ እውን ከነዘራርባ ኢና። ስኒት ሃብተኣብ ኣብታ ናይ መወዳእታ ደረጃ በፂሓ ኣላ። ናይ ኤርትራ ሓሊፋ፣ ናይ ኣፍሪቃ ሓሊፋ፣ ናይ ዓለም ደረጃ በፂሓ ኣላ። ናይ ዓለም ሓሊፋ ከዓ ናይ ዩኒቨርስ በፂሓ ኣላ። ስለዚ ነዛ ተሪፋታ ዘላ ደረጃ ክትድይባ ኩልና ክንደፍኣ ኣለና። ኣብ ውሽጥን ኣብ ደገን ዝርከብ ህዝብና ቮት ይገብር ኣሎ። ብዛዕባ ኤርትራ ጽቡቕ ዝደሊ ቮት ይገብር ኣሎ። ኩሉ ኣፍሪቃዊ ቮት ይገብር ኣሎ። ስለዚ ነዛ ተሪፋ ዘላ ክንደፍኣ ኣለና። ኩለን ሞዴላት እዘን ነዘራርበን ዘለና ከዓ ናይ ብሓቂ ብልበን ሰናይ ምንየተን ይገልጻ ኣለዋ። ሕጂ ምሳና ኣብዚ ዘላ ሉልያ ዳንኤል እያ፣ ሞዴል። ሞዴል ሉልያ ዳንኤል ከም ኩለን ሞዴላት ትምኒታ፣ ሓሳባታ ክትነግረና እያ ብዛዕባ ስኒት። ሉሊ፣ እንቋዕ ደሓን መጻኺ። ከመይ ኣምሲኺ? ደሓን ኣምሲኺ? ከመይ ከ ደስ ብለኪ እዚ ኣብዚ ጎንና ዘሎ እዚ ናይ ክሳድ፣ ናይ እዝኒ ደስ ብለካ ዶ? ገዚኣ ዶ መጻካ? ብፍላይ ንሃገርካ ስለ ዝኾነስ ማራ ደስ ይብለካ። ሓቂ፣ ኩሉ ናይ ፍርያት ናይ ዓድና እዩ። ነቲ ኣርቲስት ሞያዊት ኣብ ነዚ ዝሰርሐት ክነዘራርባ ስለ ዝኾንና ደሓን ከይበዝሓና። ብዝኾነ ግን ብዛዕባ ጽባቐ ንዛረብ ስለ ዘለና፣ እዚ ኸዓ ጽባቐ እዩ። ጽባቐ እዩ። እሺ። ምስ ስኒት ትፋለጣ ዲኽን? እወ። ኣብዚ ሓፂር ግዜ ናብ ኤርትራ ዝመፀትሉ ቫኬሽን ዝገበረትሉ ይብለና። ኦር ከዓ ብኢንስታግራም፣ ብሶሻል ሚድያ ከዓ ፎቶ ገብረ፣ ፎሎ ገብረ። ፎሎ ገብረ። ኣዝየ ደድንቓ ናተይ ሞዴል እያ ማለት እዩ። ሳምፕል ናትኪ ኣብነት ራኢኸያ? ጽቡቕ። እስከ ብዛዕባ ስኒት እንታይ ሓበሬታ ኣኪብኪ ኣለኺ ክሳብ ሕጂ? ከመይ ዓይነት ሰብ እያ ስኒት? ስኒት ብጣዕሚ ኣዝያ ንፍዕቲ። ናታ ኤም ከዓ ንኹሉ እንታይ ዝበሃል ብፍላይ ከዓ እቲ ኣብ ንእሽተይ ሓፍታ፣ ብንእሽተይ ሓፍታ ናታ ተወኪላ ናብ ደረጃ እቲ ዕላማ ኤም ናታ እንታይ ዝበሃል ዝገበረቶ ከዓ ብጣዕሚ ጽቡቕ ደስ ዝብለካ እያ። ናይ ብሓቂ። እታ ሓንቲ ሞዴል፣ እስኺ ሞዴል ኢኺ። ንእሽተይ ኢኺ፣ ጌና ተርፈኪ ኣሎ ስራሕ፣ ሞዴል ኢኺ ግን። ሓንቲ ሞዴል ክትኮኖ ኣለዋ ኢልኪ ትሓስብዮ ወይ ትሓልምዮ ኣብ ስኒት ኣሎ? ኣሎ። ሙሉእ ጉዱሉ ይተርፋ፣ በዚሑ ከማን ይፈሳ። ብጣዕሚ ጽቡቕ ነገራ። ኣብ መጎሳጎሲ ስለ ዘለና ጥራይ ዲኻ ልክዕ ኢኻ ትዛረብ ዘላ? ኣሎ። ብጣዕሚ ኩሉ ነገራ። ኮንፊደንሳ፣ ኖሌጅ ናታ፣ ዲሲፕሊና፣ ሞር ከማኣ ክትኮንስ ትደልዪ ኢኺ? ብጣዕሚ። ኢንሻላህ ይከኣል እዩ። ስኒት እኮ ትማሊ ኣብዚ ሉልያ ዘላቶ እያ ነይራ፣ ትሕቲኡ ነይራ ትኸውን። ዘይብጻሕ የለን። ምሽ? ሹር። እስከ ኩሉ ኤርትራዊ ኣብ ውሽጥን ኣብ ደገን ዘሎ ንስኒት ቮት ይህባ ኣሎ። ኣፍሪቃውያን ቮት ይህብዋ ኣለዉ። ንኤርትራ ዝፈልጥዋ ቮት ይህብዋ ኣለዉ። ነዛ ተሪፋታ ዘላ ከነደይባ እንታይ ኢና ክንገብር ዘለና ኩልና? ሰናይ ምንዮትና ቮት ብጣዕሚ ክንገብር ኣለና። እንደን ጸሎት ንገብር ኣምላኽ ሓግዛ ኢና። እንታይ ግን መረቅያ? ኣምላኽ ሓግዝኪ። ኣሜን። ኣብቲ ደልያ ካብ ዝለዓል ደረጃ ንክትበሊፃ ክትረአ ከዓኒ ጸሎት ንገብረላ። ኣሜን። ሞቶም ቮት ዘይገበሩ ኸ እንታይ ትብልዮም? ሞር ቮት ክገብርዋ እንደን ላይክ ሼር ክገብሩላ እንደን ሞር ተገዲሶም ናቲ ፎሎ ናታ ክገብርዋ ትኽእሉ ትገብሩ ዘላ ኣካይዳ ትኽእሉ ትኸዶ ዘላ ንክከታተሉ። ንሉሊ ክምላኣላ ንኤርትራ ጥራይ ዘይኮነት ትውክል ዘላስ ንኣብ ኣፍሪቃ ሙሉእ ስለ ትውክል ዘላ ኣፍሪቃዊት ስለ ዝኾነት ንኤሩና ንኣፍሪቃና ኣብ ላዕሊ ኣብቲ ዝበረኸ ፖዲዩም ክንሪኣ እንደሊ እንዲና። እንድሕር እንደሊ ኮይና ከዓ ቮት ክንባ ኣለና። ምሽ? ብልክዕ ምሽ? ቴንክ ዩ ሉሊ ሓፍተይ። ኣዝየ የመስግነኪ። ክብረት ሃብለይ። ከናፍራት ዘቢብ ተኽሊ ወይኒ ማይ ናይ ንግሆን ንጹህ ጻዕዳ ስኒ ፍረ ሩማን ጽቡቓት ምዕጉርታ ዓርኮኮባይ ሓለንጋይ ቁመታ ከናፍራት ዘቢብ ተኽሊ ወይኒ። ዝኸበርኩም ተኸታተልቲ ናይዚ መደብ፣ እዚ መደብ ትከታተልዎ ዘለኹም ናይ ስኒት ሃብተኣብ እዩ። ስኒት ብደረጃ ኤርትራ ሓሊፋ፣ ብደረጃ ኣፍሪቃ ሓሊፋ፣ ብደረጃ ዓለም ሓሊፋ፣ ኣብ ዩኒቨርሲቲ ደረጃ በፂሓ ኣላ፣ ኣብታ ናይ መወዳእታ ደረጃ። ስለዚ ኣብ ጎደና ሓርነት ወፂና ድማ ንሕና ህዝቢ ብፍላይ ከዓ ብዙሕ ዝበላ ደቂ ኣንስትዮ ኣብ ሞዴል ተመክሮ ዘለወን ሞዴላት ዓዲምና ነዘራርበን ኣለና። ስለዚ ነዚ ነዘራርቦ ዘለና መጎሳጎሲ ንሰርሖ ዘለና ደገፍ ንስኒት ድማ ናብ ኩሉ ክባፃሕ ሳብስክራይብ፣ ሼር፣ ላይክ ምስ ኮመንት ብምግባር ዘርግሕዎ። ሕጂ ምሳና ዘሎ ዲዛይነር ኣብርሃም ሱልጣን እዩ፣ ኣቦ ወንበር ሃገራዊ ማሕበር ዲዛይነራት ኤርትራ። ናይ ብሓቂ ንኩሎም ዲዛይነራት ወኪሉ ንስኒት መልእኽቲ ኣለዎ። ኣብሪሞ እንቋዕ ደሓን መጻኻ። እንቋዕ ደሓን ጸናሕካ ክቡር ሓው። ደሓን ዶ? እግዚኣብሔር ይመስገን። ከመይ? ብጣዕሚ ጽቡቕ። እዚ ጎደና ሓርነት ኣየሩ ከመይ ኣሎ? ዋ፣ የለን፣ ሰላሙ ትርኢ ኣለኻ፣ ኣየሩ ትርኢ ኣለኻ፣ ህዝቡ ትርኢ ኣለኻ። እንቋዕ ትንቀሳቐሰሉ። ብሓቂ። ሰላም ዘለዎ ከተማ እዩ። ኣብ ሰላም ዘለዎ ከተማ ከምዚ ኢልካ ክትንቀሳቐስ፣ ኣብ ልብኻ ነፊሕኻ ክትከድ ከለኻሲ፣ እንትርፎ ኣብ ሃገርናስ ኣብ ካልእ ዘሎ ኮይኑ ኣይስምዓን። ሰላማዊ ህዝቢ ከዓ ኣብ ውድድር ናይ ጽባቐ ክዕወት ኣለዎ። ናይ ግድን፣ ናይ ግድን፣ ናይ ግድን ክኾን ኣለዎ። ናይ ግድን ሰላማዊ ህዝቢ ክዕወት ኣለዎ። ናይ ብሓቂ፣ ናይ ብሓቂ። ግቡእና ኢኻ ንዓና። ናይ ብሓቂ። ይግበአና ኢኻ እቲ መድረኽ። ናይ ብሓቂ። ጽዒርናሉ ዲኻ? ኤርትራዊ ይግብኦ እዩ፣ ናይ ብሓቂ። ተደኺሙሉ ኢኻ፣ ተጻዒሩሉ ኢኻ። ናይ ብሓቂ። ኣብሪሞ ሓወይ እስከ ብዛዕባ ስኒት ዕለና። ሓደ እንታይ ደሐጉሰኒ ናይ ስኒት፣ እቲ ክብርታት ናይ ሕብረተሰብ ለቢሳቶ። ኣነወርን ኣጸያፍን ኣብ ቤታ ኣላብሳ የብልናን፣ ኣነወርን ኣጸያፍን ባህሊ የብልናን፣ ኣነወርን ኣጸያፍን ክዴት ከኣ የብልናን። ፍልይ ዘበልና ካብ ዓለም ከኣ እሱ እዩ። ምኽንያቱ ንሕና ብስነ ምግባር ዝዓበና፣ ተኾስኲስና ዝዓበና ሕብረተሰብ ኢና ማለት እዩ። ሓንቲ ካብኡ ከኣ ንኤርትራዊት ጓል ኣንስተይቲ ትገልጽ ከኣ መን ኣላ? ስኒት ትመጽኣና። ንመን መሲላ? ነዲኣ። ምሰል ነዲኻ ምሰል፣ ነዲያታ ስለ ዝመሰለት ማለት እዩ። ሕጂ ኣብ ሃገርና እንታይ ጽቡቕ ዘሎ ምስ ኩሉ ነገራቱ፣ እቲ ኩሉ መንእሰይ ማለት ከምኣ ዝኣምሰለ ወዲ ይኹን ጓል ብዘየገድስ ንሕብረተሰብ መሲሉ ዝኸይድ። እዛ ኸኣ ንሕብረተሰብ ኣብ ምምሳላ ወኪላ ብምጽናሓ ብጣዕሚ ውሽጣዊ ጽባቐ ከኣ ብጣዕሚ ኣለዋ። ብዙሕ ዝነጸገቶ ንኤርትራዊ ዘይውክል እውን ኣሎ። እቲ ሓደ ካብቲ ሕመረት ናይቲ ማሕበር እዩ። ኣብ ህዝቢ ኤርትራ እንታይ ዝበለ ምስካ ኣነወርን ኣጸያፍን ኣላብሳ ስለ ዘየለ ሓንቲ ጓል ኣንስተይቲ ኩሉ ግዜ እሩምን ጽፉፍን ኣላብሳ ክትገብር ኣለዋ ዝብል ብባህልን ብክልቲኡ እምነትናን ስለ ዘሎ እሱ ስለ ሰሪጻ ዝዓበየት ከኣ ኣተግቢራቶ። እስከ ስኒት ኣብዚ መጽያ ነይራ። እወ፣ ናይ ብሓቂ። ሽዑ ካብቲ ትዝክሮ ቃላ እንታይ ኢላ? ብዛዕባ ሕልማ፣ ብዛዕባ ባህጋ፣ ኣብ ጽቡቕ ደረጃ ምስ በጽሐስ እንታይ እያ ክትገብር ትደሊ? እቲ ናታ ባህጊ ልክዕ ምስቲ ማሕበር ዝኸይድ እዩ። ንሕና መርሖ ኣለና። እቲ መርሖ እንታይ ድብል? ሕብረ ብሄራዊ ኤርትራዊ ሃገራዊ ኣልባሳት ምስ ዓለም ምልላይ እዩ። ሓደ እዚ፣ ካልኣይ ጽባቐ ኤርትራ። እቲ ክብርታት ህዝቢ ኤርትራ ከኣ ንዓለም ከተላልዮ ክትክእል ኣለካ። እንታይ ሓደ መንእሰይ እንታይ ክለብስ ኣለዎ ኩሉ ግዜ? እምነት፣ ባህሊ፣ መንነት፣ ታሪኽ ሃገር ክለብስ ክኽእል ኣለዎ። ኣብ ውሽጡ ሒዝዎ ክኸይድ ኣለዎ። እዚ ኣብ ህዝቢ ኤርትራ ሓደ ገንዘብ ክትልቃሕ ትኽእል ኢኻ፣ ጫማ ክትልቃሕ ትኽእል ኢኻ፣ ንብረት ክትልቃሕ ትኽእል ኢኻ። እምነትን ባህልን መንነትን ግን ኣይትልቃሕን። ስለዚ እዚ ሒዛ ብምሕዛ ብዘይ ምልቃሓ የኹርዓካ። ካልኦት ተለቂሑ እዩ። ተለቂሑ ኣብቲ ሾው ዝገብሮ ኣሪኣና ኣሪኣና ሓንቲ ካብአን ስኒት ኣይገበረቶን። ምኽንያቱ ንባህላ መንነታ። ኣብቲ ውድድር ደስ ዝበለና እንታይ ኣነወርን ኣጸያፍን ኣላብሳ ኣብዚ ኤርትራ የለን ምስ በልና፣ ንሳ ከኣ ተግቢራታ። ምኽንያቱ ኣብቲ ውድድር ናይ መሐንበሲ ጌርኪ ተወዳደሪ ምስ በለት፣ ኣነስ ኣነወርን ኣጸያፍን ኣላብሳ ኣብዚ ኤርትራ ስለ ዘየለ፣ ነዚ ከንጸባርቖ ስለ ዝደሊ፣ ንህዝበይ ክመስል ዝበለት ብምግባራ ከኣ ንዓና ኣኹሪዕና። ብራቮ ስኒት፣ ብራቮ። ናይ ብሓቂ ደኹርዕ ውሳነ እዩ። ናይ ብሓቂ፣ ምክንያቱ እቲ መትከላዊ እምነት መትከል ስለ ዘለዎ እኮ። ናይ ብሓቂ። ሓደ ኤርትራዊ ብመትከል እዩ ዝጓዓዝ። ንሕና ከዓ መትከላውያን ኢና። መገዳ ንጹር እዩ። ንጹር፣ ከም ህዝባ። ከም ህዝባ። ኣብ ውሽጥን ኣብ ደገን ዝርከብ ህዝብና ብዛዕባ ኣፍሪቃ ሓበሬታ ዘለዎ፣ ብዛዕባ ኤርትራ ሓበሬታ ዘለዎ ቮት ይገብር ኣሎ። ናይ ብሓቂ። ኣብዚ ተሪፍና ዘሎ ጉዕዞ እንታይ ኢና ክንገብር ዘለና? ንሕና ከም ኤርትራውያን፣ ዓወት ልማድና እዩ። ሓድሽ ኣይኮነን ንዓና። ያ። ሕጂ ንሃገር ከማን ክነምጽእ ዝኸኣልና ሲ፣ ነዚ ሕጂ ቃልሲ ተሪፍና ዘሎ ከመይ ጌርና ዝበለጸ ሰባት ኮይንና ንዓለም ከዓ በሊጽና ክንወጽእ እቲ ዕላማና። ህዝቢ ኤርትራ ከዚ ኣብ ውሽጡ ርዒሞ እዩ ዘሎ ማለት እዩ። ኣብ ኤርትራ ዘሎ ፕላስ ኣብ ወጻኢ ሃገር ዘሎ ራብዓይ ግንባር ወይ ከዓ ዲያስፖራ ንብሎ ሓድሽ ኣይኮነን። ናይ ብሓቂ ዶ ኩርዓትካ እዩ። ምእንቲ ህዝቡ ቀጻሊ ዝጎይ እዩ። ባንዴርኡ የንበልብል። ንጅግና ወይ ከዓ ንዕዉት ሰብ ከዓ ኣብ ጎኑ ኮይኑ ኣጆኻ ዝብል እዩ። ሕጂ ንዑ ክዛረቦ ይደሊ። ምክንያቱ ባህሪ እዩ፣ ልምዲ እዩ። ፈልጦ እዩ። ፈልጦ እዩ። ስለዚ ፈልጦ እንታይ ክንብለና? ኣጆኻ። ከም ቀደምካስ ኩን። እቶም ዘይተዓወትኩም ከዓ ተዓወቱ። እቶም ንስኒት ዘይረኣኹማ ዘለኹም፣ ድምፂ ዘይሃብኩማ ዘለኹም ከዓ ድምፂ ሃብዋ። ያላ። ማኖ እዛ ጓልኩም እያ፣ ሓፍትኹም እያ፣ ብፀይትኹም እያ፣ ኤርትራዊት እያ። ኤርትራዊ ካብ ዝኾነ ከይዱ ከዓ የኹርዓካ እዩ። ኣፍሪቃዊት እያ ከዓ። ብዓብዩ ከዓ ንኣፍሪቃ ከዓ ትውክል ኣላ። ናይ ብሓቂ። ኣብሪሞ ብዙሕ ግዜ ኣብ ናይ ሞዴል ውድድራት፣ ቃል ተስምዕ ኢኻ። ለበዋኻ ከዓ ኩሉ ግዜ ንሕብረተሰብና ክንመስል ኣለና፣ ባህልና፣ ክብርታትና፣ ሃይማኖትና ክንሕሉ ኣለና ኢኻ ትብል። እወ፣ ናይ ብሓቂ። ሓንቲ ሞዴል ክትኮኖ ዘለዋ ኢልካ ንስኻ ብውልቅኻ ከም ሰብ ትኣምነሉ፣ ከም ዲዛይነር ትኣምነሉ ኣብ ስኒት ኣሎ ዶ? 100 ካብ 100። ከመይ እንድሕር ውሽጣውን ደጋውን ጽባቐ መሊእና። ምኽንያቱ ንመን መሲላትልካኒ፣ እዚ ናይ ሞዴል ዝግበር ዘሎ ኣብ ዓለም ወይ ከዓ እዚ ናይ ቁንጅና ቆናጆ ውድድር ቅድሚ ዓለምና ኣባና እዩ ነይሩ። ብ320 ዓመተ ምህረት ኣብ ዞባ ዓንሰባ ንኡስ ዞባ ኣፍዓበት ወለት ዒዶ ዝበሃል ብብሄረ ትግረ ዝፅወት ነይሩ። ሳይዳ ማለት መራሒት ማለት። ንሳ እንታይ ትኾን ኣላ? እምነታ፣ ባህላ፣ መንነታ፣ ታሪኻ፣ ሃገራ ትፈልጥ ሰብ ትኾን ኣለዋ። ክብርታት ከዓ ናይ ብሄራት ዘለዋ። ፕላስ ከዓ እምነታ ተኽብር። ህዝባ ተኽብር ተኾይና ሳይዳ ተባሂላ ትምረፅ ነይራ። ንዓኻ ነተን ደቂ ኣንስትዮ ንዓመት ሙሉእ መሪሓተን ትኸይድ ማለት እዩ። ኣብ ምንታይ ኮኾብ ትብል ደርካኒ? ኣብ ኣጎዛ ማለት እዩ። ወለት ማለት ጓል እያ፣ ዒዶ ማለት ከዓ ፅብቕቲ ማለት እዩ። ሕጂ ኣብ ኣጎዛ፣ ሕጂ ሬድ ካርፔት ዝበሃል ዘሎ ኣብ ሃገርና ብወለት ብምንታይ ፍለጥ? ብኣጎዛ እዩ ዝፍለጥ። ኣብ ኣጎዛ ኮፍ ኢላ ዝንዛራ ዝበሃል ዕንጨይቲ ሒዛ ትመርሕ። ስለዚ ስኒት ከዓ ልክዕ ነቲ ናይታ ናይ ኣዴታታ ናይ 320 ዓመት ተመይሳ እያ ኣተግቢራቶ ዘላ። ሕጂ ንስኒትን ንሃገር ህዝቢ ኤርትራን ሓድሽ እዩ። ስኒት ክትዕወት እያ ዶ ትብል? ሹር፣ ናይ ብሓቂ ይእምን እየ። ክትዕወት እያ። ናይ ብሓቂ ክትዕወት እያ። ክትዕወት እያ። ምኽንያቱ ንና ተልእኾ ናይ ህዝቢ ኤርትራ ትገብር ዘላ። እቲ ሒዛቶ ዕላማ ከዓ ሓቀኛ ዕላማ እዩ። ምኽንያቱ እቲ ትብሎ ዘላስ ኣነ ንኣእምሮኣውን ምዕባላውን ጽጉማት ስንኩላት ኣብ ህዝቢ ኤርትራ ዘለዉ ኣሕዋተይን ስድራ ቤተይን ሲ ንዕኦም ቤት ትምህርቲ ክኸፍተሎም እየ ጥራይ ተዓወት እያ ትብል። ስለዚ እዚ ቅዱስ ሓሳብ እዩ። ቅዱስ ሓሳብ ሒዝካ እንድሕር ተበጊስካ ከዓ ዘይትዕወተሉ መንገድስ የለን ማለት እዩ። ዓቢ ራእይ እዩ። ዓቢ ራእይ እዩ። ሕጂ ሓደ ሰብ ከዓ ራእይ ክህልዎ ኣለዎ፣ ተልእኾ ክህልዎ ኣለዎ፣ ሓደ ማለት እዩ። ሸቶ ከዓ ክህልዎ ኣለዎ፣ ሽዑ ከዓ ክብርታት ክህልዎ። ሕጂ እዚ ኣርባዕተ ልብሳት እያ ዘላ። ናይ ብሓቂ፣ ኣብሪሞ ሓንቲ ክሓቶ እየ፣ ከም ዓቢ ሓዋ እንታይ ኢልካ ምመረቕካያ? ኣነ ንስኒት። እግዚኣብሔር ኣምላኽ ይሓግዝኪ። ኣሜን። ይዐውትኪ ከዓ ድማ እብላ ማለት እዩ። ኣሜን። ሓሳብ ልብኻ የስምረልኪ። ኣሜን። ንኹለን ከዓ ብሊጽኪ ንውጽእ። ኣሜን። ንሕና ከም ኤርትራዊ ኣሕዋትክን ከም ሓፍትናን ከም ብጸይትናን ከዓ ኣብ ጎንኺ ኣለና። ስኒትና ገላጺት ባህልና መንነትና ልክዕ ትመስለኒ ኣዴታትና። ግጥሚ ሕጂ መጺኣትለይ ሴም እዩ ነጊርና ኣብዚኣ ሕሹኽ ኢሉኒ እዚ ካሜራማን ገጣማይ እንዲ ሕሹኽ ኢሉኒ። ሕጂ ስኒት ክትዕወት እያ። ክትዕወት እንተኾይና ግን እዛ ተሪፋታ ዘላ ጉዕዞ ያላ ኩልና ቮት ክንገብር ኣለና። ንዲዛይነር ኣብርሃም ሱልጣን፣ ሃገራዊ ማሕበር ዲዛይነራት ኤርትራ ኣቦ ወንበር ሃገራዊ ማሕበር ዲዛይነራት ኤርትራ ኣዝየ የመስግን። ክብረት ሃበለይ እብራሂም። ኣነ እውን ነዚ ዕድል እዚ ብምሃብኩም ካልኣይ ከዓ ከም ዜጋ ከም ኤርትራዊ ኣብ ጎና ኮንኩም ህዝቦት ንግበርና ብምባልኩም ሓደ ብልጫ ናይ ህዝቢ ኤርትራ እዩ። ህዝቢ ኤርትራ ቀጻሊ እንታይ ብዛዕባ ህዝቡን ሃገሩን መንነቱን ታሪኹን እምነቱን ዝሕበን ሰብ እዩ ማለት እዩ። ንስኻ ከዓ ሓደ ካብቶም ዜጋ ብዛዕባ ኤርትራዊ ዜጋ ክዓቢ ኣለዎ ብምባልካ እዚ መደብ እዚ ብምድላውካ ክብረት ሃበልና። ይከኣሎ ክቡር ሓውና፣ የቐንየለይ። የቐንየለይ እብራሂም ሓወይ። Thank you so much. Thank you. ክብረት ሃበልና። ብዓወት ተራኽበና። ኣሜን። ተፈታዊ ሕብሪ ኣፍሪቃዊ ቆርበት፣ ተፈታዊ ሕብሪ ኣፍሪቃዊ ቆርበት። ናይዚ መደብ ከመይ ትኾኑ? ምስ ደሃይ ኤሪ9 ሜድያ ኢኹም ዘለኹም። ደሃይ ኤሪ9 ሜድያ ሎም መዓልቲ ኣብ ጎደና ሓርነት ወፂኣትሉ ዘላ መደብ ብዛዕባ ሞዴል ስኒት ሃብተኣብ እዩ። ስኒት ሃብተኣብ ናይ ኤርትራ ሓሊፋ፣ ናይ ኣፍሪቃ ሓሊፋ፣ ናይ ዓለም ሓሊፋ ኣብቲ ናይ ውድድር ናይ ዩኒቨርሲቲ በፂሓ ኣላ። ኣብቲ ናይ መወዳእታ ደረጃ በፂሓ ኣላ። እዚ ተሪፋ ዘሎ ጉዕዞ ንክትዕወት ድማ ናትና ሓገዝ፣ ናትና ደገፍ ትደሊ እያ፣ ናትና ድምፂ ትደሊ እያ። ስለዚ ኣብ ውሽጥን ኣብ ደገን ንርከብ በቲ ዝከኣለና በቲ ንረኽቦ ዓቕሚ ቮት ክንገብር ክንሕግዛ ፅቡቕ እዩ። ስለዚ ኣብዚ ጎደና ሓርነት ስነ ጥበባዊ ፍርያታ ኣዳልያ ትርከብ ስነ ጥበበኛ ንግስቲ ገብረ መስቀል ኣብዚ ምሳይ ኣላ። ናይዚ ኩሉ ንሪኦ ዘለና ፍርያት ናይዚ ከምዚ ዓይነት ፍርያት ናይ ምፍራይ ሞያዊት እያ። ብዙሕ ነዊሕ ዓመት ዝሰርሐት እያ። ሕጂ ኣብ ካልእ እዋን ብስራሓ ክንመፅእ ኢና። ሕጂ ግን ንስኒት ዘለዋ ደገፍ ክትገልፀልና ኢና ክንውከሳ። ነግሽ ከመይ ቀኒኺ? ደሓን፣ ከመይ ቀኒኻ ይከኣል? ደሓን ቀኒኺ? ጽቡቕ። ቢዚ ኢኺ ቀኒኺ? እወ፣ ዳርጋ። ምሸት እየ እኮ። ጉዳይ ቤት ትምህርቲ ሰውራ ገለ እምበር። ዝዓበየ ነገር እዩ። ዝዓበየ። ናይ ብሓቂ። ናይ ወለዶታት እንዲ። ናይ ብሓቂ። ጉዳይ ስኒት ሃብተኣብ እዩ ኣምፂና። እንታይ ሓበሬታ ኣኪብክለ ክሳብ ሕጂ ብዛዕባ ስኒት? ኣነ ኣብታ ብቐዳማይ ዝተገብረትላን ሓጻር መደብ እየ ተኸታቲለያ። ዝሓለፈ እዋን እውን ተኸታቲለያ ነይረ እንደ ሓንቲ ካብተን ጀጋኑ ከም ኣዴታታ ዓይነት መንእሰይ እያ። ዋላ ትብልሓ ጽብቕቲ ጥራይ ኣይኮነት፣ ኣለዋ ልቦና ኣሎ። እቲ ልቦናኣ ምስ ብዙሓት እዩ ዝመሳሰል፣ ምስ ብዙሓት ኤርትራውያን እዩ ዝመሳሰል። ኤርትራውነት ሰብኣውነት እዩ፣ ብዓብዪ ህይወት ምክፋል እዩ። ንሳ ትኸፍሎ ዘላ ምእንቲ እዞም ከም ኣሕዋታ ዝመስሉ ኣምባሳደር ኮይና ክትሰርሕ ከላ ሲ ቀሊል ኣይኮነን። ናይ ሓፍታ ሓላፍነት ተሰኪማ ትገብሮ ዘላ፣ እዚ መደብ ሒዛቶ ዘላ ሕጂ እዚ ሚስስ ክትከውን፣ ሚስስ ምዃን ጥራይ ብዓቢኡ ንዓና ትገብሮ ዘላ፣ ንኤርትራውያን፣ ንኤርትራ ንምልላይ፣ ንኤርትራ ንምፍላጥ ትገብሮ ዘላ ጻዕሪ ኣብ ቦትኡ፣ ኣብ ባንዴራና ኣብ ምንብልባል። ባንዴራና ተንበልብል፣ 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 ካብ ወለዶ ናብ ወለዶ እያ ተንበልብል። ባንዴራና ኩሉ ግዜ ኣብ ኩሉ ቦታ ከማን ጽብቕቲ እያ ባንዴራና። ንሳ ኸኣ ዝያዳ ተኸዲናታ እንድሕር ርኢናያ ጽብቕቲ እሞ ኣብ ብዙሕ ገፊሕ ዓድታት ከኣኒ ዝያዳ እንታይ ንኸውን ንገፍሕ ኣለና ማለት እዩ። ብሓቂ። ስለዚ ስኒት ኣጆኺ ኣብ ጎድንኺ ኣለና። ኣምሊጥክና እምበር ምተሓጋገዝናኪ ነይርና። ካብዚ ፍርያትና ጌርና እውን ነቲ መደብ ዝኸውን ኣጆኺ ንሕና ኣብ ጎድንኺ ኣለና። ንስኒት ኩልና ኢድና ሓዝ። ንስኒት ኩሉ ሰብ ኢዱ ሓዝ። ናይ ኩልና ስራሕ እያ ትሰርሕ ዘላ። ናተይ፣ ናታ፣ ናይታ። ስለዚ እዚ ናይ ኩልና ስራሕ ትሰርሖ ዘላ ሕጂ ዕውቲ ኮይና ክትወፅእ። ንስስ ኮይና ገለ ይኮን። ብዓብዩ ንፅባሕ ንግሆ እያ ክንሓስብ ዘለና። ኣብ ኤርትራ ክንደይ ከምኣ ዓይነት ጽቡቓት ኣለዋ፣ ክንደይ ከምኣ ዓይነት ለባማት ኣለዋ። ንሳ እንድሕር ቦሎኽ ኢላ ከምዚ ናይ ሳይክል እንታይ ይበልዑ ዓድኹም እዮም ዝብሉኻ እንድሕር ጌሽካ፣ እንታይ ትመስል ስኒት ከኣ እንታይ ትበልዕ ኣብ ዓዲ፣ እንታይ ኮይና ዝዓበየት ቆልዓ እያ ልቦናኣ። ኣነ ብዛዕባኣ ትማሊ ነዕልል ነይርና። ካብ ቀደማ ንፍዕቲ እያ እታ ቆልዓ ክብላ ሰሚዐ እየ። ኣብ እትው ዝበለ ዕላል። ስለዚ ሕጂ ከማን ንፍዕቲ ኢኺ፣ ቀጽልዮ። ጽቡቕ። ስኒት ኣብቲ ናይ መወዳእታ ደረጃ በጺሓ ኣላ። ከም ሞያዊት፣ ከም ዓባይ ሓፍታ፣ ንሕና ንምረቕ ኢና። ኣብ ምረቓ ንኣምን ኢና። እንታይ ክንመረቕ እያ ነግሽ? ኣብ ትደልዮ የብጽሕኪ። ኣሜን። ንደልዮ ኩላህና ንብጻሕ። ኣሜን። ንዓኣ ንደልዮ ኩሉስ የርክበና። ኣሜን። ኣብ ዓወት ኣራኽበና። ኣሜን። ዓወት። ኣረ ነግሸ፣ thank you። ተፈታዊ ሕብሪ ኣፍሪቃዊ ቆርበት፣ ተፈታዊ ሕብሪ ኣፍሪቃዊ ቆርበት፣ ፈተኹኺ ኣነ፣ መረጽኩኺ ኣነ፣ ፈተኹኺ ኣነ፣ ንሓዳር ንኽብረት፣ ፈተኹኺ ኣነ። ዝኸበርኩም ተኸታተልቲ ናይዚ መደብ፣ ኣብ ጎደና ሓርነት እየ ዘለኹ። ደሃይ ኤሪናይን ሜድያ ብዛዕባ ስኒት ሃብተኣብ ሰባት ከነዘራርብ ጸኒሕና። ብፍላይ ድማ ደቂ ኣንስትዮ ኣብ ሞዴል ዝነጥፋ ዝተፈላለያ ሞዴላት ሓሳባተን ብዛዕባ ስኒት ደገፈን ንስኒት ክንሰምዕ ጸኒሕና። ኩልኹም ነዚ መደብ እዚ ክትዝርግሕዎ፣ ሳብስክራይብ፣ ሼር፣ ላይክ ምስ ኮመንት ብምግባር ዘርግሕዎ። ንስኒት ዘለና ቮት፣ እቶም ቮት ዘይገበርና ቮት ንግበር፣ ንሓግዛ ንስኒት። ስኒት ከምቲ ክበሃል ዝጸንሐ ጽብቕቲ ደጋዊ ጽባቐ ዘለዋ፣ ውሽጣዊ ጽባቐ ዘለዋ፣ ኣዝያ ለባም ረዛን ሰብ እያ እሞ፣ እዛ ሰብ እዚኣ ንሃገርናን ንኣፍሪቃን ክትውክለልና እትኽእል ሰብ እያ እሞ፣ ንስኒት፣ ስኒትና ናይ ብሓቂ ኣብ ጎንና ኮይና የሕዋት ንኹና። ነዚ ተሪፋ ዘሎ መድረኽ ክሰግር ኩልና ቮት ንግበር። ኣብዚ ዝተርፍ ሰብ ክህሉ የብሉን። እዚ እናበልኩ መደበይ ክዓጹ እየ። ኣብ ዓወት የራኽበና። ክብረት ሃበለይ። ተፈታዊ ሕብሪ ኣፍሪቃዊ ቆርበት፣ ተፈታዊ ሕብሪ ኣፍሪቃዊ ቆርበት። ፈተኹኺ ኣነ፣ መረጽኩኺ ኣነ፣ ፈተኹኺ ኣነ፣ ንሓዳር ንኽብረት። ደሃይ ኤሪ 9 ሜድያ።